ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሃዲድን ናትና ኣይኮነን፣ ናትና ኣይኮነን። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሃዲድን ናትና ኣይኮነን፣ ናትና ኣይኮነን። የማን ጸጋም ጉዕዞ ላዕሊ ታሕቲ ስነ ሓሳብ ውዲት እቶም ኣምሰልቲ። ቀንዴል ፍትሒ ኣብ ገንኡ ሓቢኡ ጠሚትና ወፂኡ ካብ ደንጎ። ንገዛና ገብራ ገዙ፣ ንገዛና ገብራ ገዙ፣ ንገዛና ገብራ ገዙ፣ ጠሚቱና ወፂኡ ካብ ደንጎ። ምስ መፀና ባይ ሃሪፉ ቀላይ ኣኽቲቱ ቃፍላይ። ዓይኒ ምስ ሰፈጠ ዓይኒ ጸላትና ገጢምናዮ ንንበር መዓስ ተዛኒና። ጋሕጋሕ ምስ ወፈረ ደረትና ክደፍእ ድሉልና ብሓባር ሓዊ ከነጥፍእ። ዋላ እኳ ሽሕ ግዜ ክፉእ ተተላዕጠ ተፋንዩ እንሆ ሓንቲ ከየስለጠ። ከምቲ ሕሉፍ ዛንታ ናይ ኣቦ ቀንዴል ፍትሒ ኣቦኑ ሓቢኡ ጠሚቱና ወፂኡ ካብ ደንጎ ንገዛና ገብራ ገዙ። ዓይኒ ሓሳብ ዓይኒ ተጻባይ ዓይንና ኣንቂሩ ከጸልምት መጻኢ ሓይሊ ጸልማት ገይሩ ቅድመ ኩነት ምስ መጻና ስዒርና ሳላ ድልውነት። ድልውነትና ድልውነት፣ ድልውነትና ድልውነት፣ ድልውነት ድልውነት ዝሃበና ህላውነት። ድልውነትና ድልውነት፣ ድልውነት ድልውነት፣ ድልውነት ድልውነት ዝሃበና ህላውነት። ድልውነትና እንድዩ ማእከል ስሕበትናትና፣ ዕዮ ክፍልና እንድዩ ዕዮ ኩልንትና። ወትሩ ኣብ ተጠንቀቕ፣ ወትሩ ኣብ ተዳሎ፣ ዓጋም ተጎስጊስካስ ማስ ድቃስ ኣሎ። እቲ ታሪኽ ናይ ኤርትራ ተባሂሉ ኣብ ዓለም ተዘርጊሑ ዘሎ፣ ብፍላይ ኣብዚ ቀርኒ ኣፍሪቃ ተዘርጊሑ ዘሎ፣ እቲ ንጉሳዊ ታሪኽ ትረኻ ኣብ ልዕሊ ኤርትራ ዝጸዓኖ እሞኒ፣ ሕቡራት መንግስታት ይኹኑ ካልኦት ኩሎም ይኹኑ ዝተቐበልዎ ከም ሓቂ፣ ከም ክውን ኢሎም ዝተቐበልዎ ንሱ እዩ ዓብላሊ። ሕጂ ብዙሕ ግዜ ምስኡ ኢኻ ትጋጮ። ሕጂ ኣነ እንታይ ይሓስብ፣ ኩሉ ግዜ ገለ ክትብል ከለኻ እንድሕር ገለ ዘጋጨወካ ኮይኑ ንዕኡ ክትምልስ ክትብል ደድሕሪኡ ክትገይ፣ ደድሕሪኡ ክትጎይ ሃላኪ ኢኻ ትወፅእ። ኣብቲ በፅሖካ የብልካን፣ ምክንያቱ በቲ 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 ዓፃፂ ይፀንሓካ። ስለዚ ዝሓሸ ኩሉ ግዜ እታ ታሪክ ናይ ኤርትራ በታ ዝመፀታ፣ በታ ያታታት ናይ ሃገርካ እትብላ፣ በቲ ዶኪመንቴሽን ሓደ ሓደ ዝርከብ ታሪክ ናይ ህዝብኻ ጥራሕ ፀሓፍ። እቲ ህዝብስ እንታይ ይገብር ነይሩ? ከመይ ይኸይድ ነይሩ እቲ ህዝቢ? መፂኦም ኣብ ልዕሊኡ ስለ ዝተፃዕኑሲ፣ እቲ ተፃዒኑ ፊዚካሊ ኣብ ልዕሊኡ ተፃዒኑ ታሪኾም፣ ታሪኽካ ኢሎም ዝሃብዎ ነገራት ንዕኡ ተቐቢሉ ድዩ ከይዱ ወይስ ኣንፃሩ ተቓሊሱ እዩ? ንሱ እዩ ሕጂ እቲ ኩሉ ግዜ ነቲ ሃገር ሃገር ዘብሎ። ሓደ ሃገር ሃገር ዝኸውን እኮኒ እቲ ብደገ ዝመፅእ ኣብ ልዕሊኡ ዝፀዓን ነገራት ኣይኮነን ንዕኡ ሃገር ዘብሎ። እቲ ኣንፃር እቲ ዝፀዓኖ ዘሎ ነገራት ዝገብሮ ነገራት፣ ምክንያቱ እቲ ሃገራውነት ዝበሃል፣ እቲ ሃገር ዝበሃል ኣተሓሳስባ፣ ሳይኮሎጂካል ኣተሓሳስባ፣ ስነ ኣእምሮ ኣቃውማ ናይቲ ህዝቢ፣ ስምዒት ናይቲ ህዝቢ፣ ሓድነቱ ከመይ ኢሉ ይመፅእ፣ ነንሕድሕዱ ዝገብሮ ነገራት፣ ካብኡ ካብቲ ዝተሓተ ደረጃ ናይ መንነት፣ ናይ ዓድን ናይ ጎደቦን ናይ እንዳን ናይ ቀቢላን ናይ ገለን ሓፍ እንዳበለ ሓፍ እንዳበለ ናብ ሃገር ዝኸይድ እኮ፣ እቲ ንሱ ባዕሉ ዝገብሮ ኣብ ሓድሕዱ ዝገብሮ ምትሕውዋስን ኣንጻርቶም ኣብ ልዕሊኡ ዝፀዓኑ ነገራት ዝቃለሱ ቃልሲ ንሱ እዩ ዝውስኖ። ስለዚ ንዕኡ ኦብጀክቲቭሊ ብዘይ ዝኾነ ይኹን ምውሳኽ፣ ብዘይ ዝኾነ ይኹን ከምዚ ምጉናፅ ምስ ካልእ ብውድዓዊ መገዲ እዛ ታሪክ እዚኣስ ከመይ እያ ነይራ? እቲ ፅቡቕ ሸነኻታ፣ እቲ ድኹም ሸነኻታ፣ እቲ ንቕድሚት ዘሰጎሞ፣ እቲ ንድሕሪት ዝመልሶ ዝነበረ፣ እንድሕር ንዕኡ ክትገልፅ ክኢልካ ታሪክካ ገሊፅካ ኣለኻ ማለት እዩ። ብዙሕ መፅሓፍቲ ኢኻ ፅሒፍካ ዘለኻ፣ ኦፍ ኮርስ። እዚኣ ግን ሕጂ ኣብዚ ከተላልያ መጺኻ ኣለኻ። እንታይ ክትብለኒ ትኽእል ብዛዕባ እዚኣ መጽሓፍ? እዛ መጽሓፍ እዚኣ ዓባይ እያ፣ ብዙሕ ስራሕ እዩ ተሰሪሑላ። ብኣ ክንጅምር። ሕራይ፣ መጀመርታ ሓንቲ እንታይ ክብል ደሊ፣ ኣብዚ ሕጂ ኣብዚ ሶሻል ሚድያ ገለ ክጸሓፍ ርኢ፣ ዋላ ኣብዚ ኦኬዥንስ እዚ ኣብ ምልላይ ከምዚ እዛ መጽሓፍ እዚኣ ናይ መጀመርታ መጽሓፍ ብእንግሊዝ ዝተጻሕፈት ኮይኑ ይስምዖም ኣሎ ብዙሓት። ከምኡ ኣይኮነን። ብዙሓት ብቋንቋ እንግሊዝ፣ ብቋንቋ ጥልያን እውን፣ ብቋንቋ ካልእ ቋንቋታት እውን ብዙሓት ቅድመይ ዝጸሓፉ ከም ዘለዉ ከዘኻኽር ፈቲ። ብፍላይ እቶም ቀዳሞት ክዝክሮም ዝደሊ፣ ንኣብነት ኣብ 70ታት፣ ኣብ 80ታት እዚ ቃልሲ ህዝቢ ኤርትራ፣ እቲ ብረታዊ ቃልሲ ኣጸቢቑ ንሂሩ ዝነበረሉ ግዜ እሞ፣ ሕቶ ናይ ኤርትራ፣ ታሪኽ ናይ ኤርትራ ኣብ ሕቶ ኣትዩ ኣካታዒ ኮይኑ ዝነበረሉ ግዜ፣ በዓል ዶክተር ጀርዳን ገብረመድህን፣ ነብሱ ይምሓር፣ Peasants and Nationalism in Eritrea፣ ዶክተር በረኸት ሃብተስላሴ፣ Conflict and Intervention in the Horn of Africa፣ Eritrea and the United Nations ዝብላ ኣገደስቲ መጻሕፍቲ ጽሒፉ ነይሩ። ንዓይ ፐርሰናሊ ኣጸቢቓ ትጠቕመኒ መጽሓፍ፣ ብዙሕ ግዜ እውን ኣብዚ መጽሓፈይ ዝጠቐስኩዋ፣ ዕቑባዝጊ ዮሃንስ ዝጸሓፋ Eritrea a Pawn in World Politics እያ መስለኒ ትብል። ካልኣይቲ እውን ብዛዕባ ናይ Horn of Africa and United Nations ዝጸሓፈ ኣዝዩ ኣገዳሲ፣ ብዙሕ ፋክት ዘለዎ፣ ኣቀራርብኡ እውን ኣዝዩ ጽቡቕ ዝኾነ መጽሓፍ ዝጸሓፈ ዕቑባዝጊ ዮሃንስ። ኣብ ሽወደን ብዝዝክሮ፣ ኣብኡ ከለኹ ገለገለ ክርስዖም ይኽእል እየ፣ ግን ኣብ ሽወደን እያሱ ጋይም ዝጸሓፋ መጽሓፍ ነይራ። ንሳ እውን ቅድም ተጠቒመላ ነይረ። ብዛዕባ ናይ ቁጠባ ናይ ኣብ ዘበን ጥልያን እውን ዶክተር ምስግና፣ የማነ ምስግና፣ ዶክተር የማነ ምስግና ዝጸሓፋ ነይሩ። ሕጂስ ሕጂ ሓድሽ ስለ ዘሎ፣ ብዙሓት ካብዞም መንእሰያት ከኣ ስለ ዘይፈልጥዎ ነቲ ናይ ቀደም፣ ንበይና እዚኣ ተጻሕፈት ከይመስሎም፣ ቅድሚኡ ብዙሕ ነይሩ እዩ። ግን እቲ ዘሕዝን ነገር እንታይ እዩ? እቲ ታሪኽ ናይ ቀርኒ ኣፍሪቃ፣ ናይ ኤርትራ፣ በቲ ቅድሚ ሕጂ ዝነበረ እቶም ኢትዮጵያኒስት ዝበሃሉን ካልኦት ንዕኦም ዝስዕብዎምን ዝጸሓፍዎ ዝተዓብለለ ስለ ዝኾነ፣ ነዘን መጻሕፍቲ እዚኣተን ብዙሕ ሪፈር ዝገብር ኣይትረክብን ኢኻ። ካልኦት እውን ነይሮም ወጻእተኛታት ዝጸሓፉ፣ ሮይ ፔትማን፣ ዳን ኮነል፣ ባዚል ዴቪድሰን፣ ላዮነል ክሊፍ፣ ከምዚኦም ዝመሰሉ ሰባት ዝጸሓፍዎ ብዛዕባ ታሪኽ ኤርትራ ዝምልከት እውን ነይሩ እዩ። ግን ብዙሕ ኣብ ክጥቀስ ኣይትሪኦን ኢኻ። ስለዚ እዛ መጽሓፍ እዚኣ ተስፋ ገብር መቸም ቁሩብ ንዕኡ መዘኻኸሪ ጥራሕ ዘይኮነሲ፣ ቁሩብ ነቲ ተዓጽዩ ዝጸንሐ እውን ክፉት ኣብ ምባል ክትጠቅም ኢለ ተስፋ ገብር። ጽቡቕ። ሓንቲ ንሳ እያ። እዋ። ሓንቲ ንሳ። ካልኣይቲ እዋ። ኣብ ሶሻል ሚድያ ካብ መጻና ቅድሚ ምጅማርና፣ ብዙሓት ከምዚ ካብ ኣሜሪካ መጺኡ ትምህርቱ ራሕሪሑ ተሰሊፉ ገለ ክበሃል ከሎስ ከምዚ ንበይነይ ከምኡ ዝገበርኩ ከምኡ ኸኣ ክመስል ይብሉ። ብዙሓት ኢና ከምኡ ንገብር ነበርና ኣብቲ ግዜ እቲ። ነቲ ግዜ ክንርድኦ ክንክእል ኣሎና። እቲ ግዜ እቲ ብዙሓት ምሁራት፣ ካልኦት ሰራሕተኛታት ስርሖምን ናብርኦምን ገሊኦም ጠንጢኖም ካብ ኣሜሪካ ይኹን ካብ ካናዳ፣ ካብ ኤውሮጳ ብፍላይ ናብ ተጋድሎ ሓርነት ኤርትራ መጀመርታ፣ ድሕሪኡ ከኣ ናብ ህዝባዊ ሓይልታትን ህዝባዊ ግንባርን ዝተሰለፉ ኣዝዮም ብዙሓት እዮም። ስለዚ እቲ ግዜ ከምኡ እዩ ነይሩ። እቲ ሃገራዊ ቃልሲ፣ እቲ ዝነበረ ጸገም ናይቲ ሃገር፣ እቲ ምሁር ዝበሃል ካብ ዝተፈላለየ ቦታታት፣ ካብ ውሽጢ ሃገርን ካብ ደገን ይስለፍ ስለ ዝነበረስ፣ ከምዚ ኣነ ንበይነይ ዝገበርኩ ገለመለ ክመስልስ የብሉን። ሓደ ካብ ብዙሓት ከም ዝነበርኩስ ክፍለጥ ክኽእል ኣሎ። እዚአን ከብርሀን እደሊ። ጽቡቕ ነጥብታት፣ ሓደ ካብ ብዙሓት። እቲ ግዜ እቲ ምናልባሽ ኣዝዩ ኣገዳሲ ስለ ዝኾነ፣ ኣብ ሰሜን ኣሜሪካ ተምሃሮ ኣብ ዝነበርኩምሉ፣ ኣብ ሶቬት ሕብረት እውን ከምኡ ዓይነት ተምሃሮ ነይሮም፣ ጀርመን፣ ኣብ ኤውሮጳ። ደቂ ክንደይ ዓመት ኣቢልኩም ኢኹም ነይርኩም? ከመይ ነይሩ እቲ መነባብሮኹም ሽዑ? ኣነ ኣሜሪካ ከይድ ከለኹ 1970 እዩ ነይሩ። ወዲ 25 ናብ 26 ገጸ እየ ነይረ። ናብዚ ክምለስ ከለኹ ሕጂ ወዲ 30 ዓመት ኣቢለ ኣብ ሜዳ ማለት እየ። ናብ ሜዳ ከይድ ከለኹ ወዲ 30 ዓመት ኣቢለ ነይረ። ኢንፋክት እዚ መጽሓፍ እዚ ሕጂ ካብ ጀመርናዮ እቲ ማሕበር ናይ ተምሃሮ ኣብ ሰሜን ኣሜሪካ ክምስረት ከሎ ካብቶም መጀመርታ ዝምስርቱ ዝነበሩ ሓደ ስለ ዝነበርኩ፣ እንታይ ሪያላይዝ ክንገብር ጀሚርና? ስቕ ኢልና ብስምዒት ኢና ነቲ ማሕበር ይመስረት ንብል ዝነበርና እምበር ሬፈረንስ ኣይነበረናን ሽዑ። ሽዑ ከዓ ብዛዕባ ኤርትራ ተጻሕፈ ብዙሕ፣ ብኤርትራውያን ተጻሕፈ ብዙሕ ጽሑፋት ኣይነበረን። ስለዚ ምስ ገለገለ ብጾት ተዘራሪብና ኣብኡ ዝነበሩ ሽዑ ሪሰርች ክገብር፣ ናይ ማስተርስ ሪሰርች ክገብር ኣብ ጅምረሉ ዝነበርኩ ግዜ፣ ስለምንታይ ብዛዕባ ኤርትራ ዘይጽሕፍ ኢለ ክሓስብ ጀሚረ። ብዛዕባ ኤርትራ፣ እቲ ፌደሬሽን ናይ ኤርትራስ ከመይ ገይሩ እዩ መጺኡ? ሕጋውነቱ እንታይ ዓይነት እዩ ነይሩ? ኣፈራርስኡ ከ ከመይ እዩ ነይሩ? ዝብልሲ ኮምፓራቲቭ ኢንተርናሽናል ሎው ስለ ዝነበረ፣ እቲ ናይ ኣህጉራዊ ሕጊ ስለ ዝነበረ እቲ ትምህርተይ፣ ከምኡ ዘይገብር ኢለ እታ መጀመርታ ዝጸሓፍኳ ቲሲስ ናተይ፣ ተራ ናይ ኣርባዕተ ሓያላትን ሕቡራት መንግስታት፣ ባይቶ ሕቡራት መንግስታትን ኣብ ፌደሬሽን ኤርትራን ኢትዮጵያን ትብል እያ። ኣላ እታ ጽሕፍቲ ኣብዚ ዌብሳይት ኣብ ገለ ገለ እውን ትህሉ ትኸውን እያ። ሪፈር ትኸውን እያ። ስለዚ ከምዚ እዩ ነይሩ እቲ ሽዑ ኣብኡ ከለና ሽዑ እንታይ ካብዚ ኮይንካ ስእልካ ዘይንኣቱ ሜዳና ኢልና ክልተ ሰለስተ ነርና ሜዳ ከይደ። ጽቡቕ። ነዚ ከምዚ ዓይነት መጽናዕቲ፣ ዋላ እቲ ሪሰርች ክትገብር ከለኻ እንታይ ዓይነት ማሕለኻታት እዩ ዘለዎ? እንታይ ዓይነት ስራሕ እዩ ዘለዎ ብድሕሪኡ? ወል፣ መቸም እዛ መጽሓፍ እዚኣ ከም ዝብለካ ዘሎ ኣጀማምርኣ ሽዑ እዩ። ኣብ ደሓር ኣብ ሜዳ ምስ መጻና ኣርባዕተ ኣባላት እዛ ክፍሊ ህዝባዊ ምንቕቓሕ፣ ኖ፣ ኖ፣ ክፍሊ ምንቕቓሕ፣ ፖለቲካዊ ምንቕቓሕ፣ ኣርባዕተ ነርና። ኣርባዕተ ኢና ተመቒልናዮ ነቲ ክስታይ፣ ነቲ ፒሪየድስ። ብኸምዚ ሕጂ ምስቲ ኣቐዲመ ኣብ ኣሜሪካ ብዛዕባኡ ጽሒፈ ምንባረይ፣ ቁሩብ ሰሊጡኒ። እታ ፔፐር እውን መጺኣ። ከም ገለ ኢላ ናብ ተጋድሎ ሓርነት ኤርትራ ከይዳስ በዓል ቶቲል ሒዞማ መጺኦም ሂቦምኒ ናብ እታ ፔፐር። ስለዚ ሪፈረንስ ስለ ዝነበረኒ፣ ገለገለ ሰባት እውን ኣብኡ ዝነበሩ ተጋደልቲ ነቲ ግዜ ዘርከብሉ ኢንተርቪው ገለመለ ገይረ፣ ሓንቲ ንእሽተይ መጽሓፍ ጽሒፈ፣ ኩላና ጽሒፍና ነናትና ኣርባዕቴና። ሕጂ ዘምህረት ቀጺልዋ ነታ ናይ ጣልያን። ነታ ናይ ጣልያን ቀጺሉ እዛ ኢጣልያዊ መግዛእቲ ትብል ጽሒፉ። ኣነ ኸኣ ሓንቲ ክልተ መጽሓፍቲ፣ ሓንቲ ናይ ብሪጣንያ መግዛእቲ፣ ሓንቲ ኸኣ ናይ ክስታይ ጽሒፈ። ሕጂ በቲ ዝነበረ ውሱን፣ እንታይ ምንጭታት ኣብቲ ሜዳ ዝነበረ ብኡ ኢና ጽሒፍና ዝበለ እዩ። ድሕሪኡ ግን ኣብ 1997 ኣቢሉ፣ ናብዚ ዘለኹ ሕጂ ናይ ፕሮጀክት ታሪክ ምስ ሰገርኩ፣ ኲናት እቲ ናይ 98 ኲናት ምስ ኢትዮጵያ ስለ ዝመጸ፣ ብዙሕ ሰብ ናይ ህዝባዊ ሰራዊት ታሪክ ክጽሕፍ እየ ተባሂለ ነይረ። መጀመርታ ከምኡ እዩ ነይሩ እቲ መደበይ። ድሓር ግን እሱ ክኸውን ስለ ዘይከኣለ፣ ምኽንያቱ ምስቲ ኲናትን ምስቲ ኩሉ እቲ ሰራዊት፣ እቶም ኣዘዝቲ ፋሕ ምባሎም ቢዚ ስለ ዝነበረ፣ እቲ ሰብ ናብዚአን ተመሊሰ። ብናተይ ብተበግሶ እየ ተመሊሰ። እተን ናይ 40ታትን 50ታትን ዘይጽሕፍ ኢለ ንዐን ጀሚረ፣ እታ ኣይንፈላለ። ድሓር ጸኒሐ እታ ናይ ፌደሬሽን ድሓር ጸኒሐት። ሕጂ ኣብኡ እንታይ ጌርካ እንድሕር ኮይኑ፣ ዝሓሸ ምንጭታት ኣብ ኣስመራ እዩ ዘሎ። ኣብቲ ምርምርን ስነዳን ቀዳማይ ነገር እቲ ናይ በዓል ኣዜብ ተወልደ፣ ንሱ ኣዝዩ ሰፊሕ ምንጭታት ስለ ዘለዎ፣ ኣብኡ ናይ ባይቶ ኤርትራ ዶኩመንትስ ኣሎ፣ ጋዜጣታት ብምሉኡ ናይቲ ግዜ እቲ ኣሎ፣ ዝነበረ ክትዕ፣ ናይ ፖለቲካዊ ክትዕ፣ ናይተን ፖለቲካል ሰልፍታት ዝነበራ፣ ናይ ፖለቲካ ሰልፍታት ዝነበራ ዶኩመንትስ ገሊኡ ኣሎ። ናይቶም ኣንድነት ገለመለ እዩ ዘየለ፣ ምኽንያቱ እንግሊዝ ስለ ዝሕዞም ዝኣስሮም ዝወስዶ ዝነበረ ነቲ ክስታዮም ኣይርከብን ናታቶም እምበሪ፣ ናይቶም ካልኦት ግን ብዙሓት ከኣኒ ብህይወቶም ዝጸንሑ ስለ ዝነበሩ ኣባላት ናይ ማሕበር ኣንድነት ይኹን ናይ ካልኦት፣ ማለት ሲ ደሓን እዩ። ደሓን እዩ። ምናልባሽ በቲ ሓደ ሸነኽ ከኒ ኣብ መግዛእቲ ኢትዮጵያ ዝነበረ ዶኩመንቴሽንስ ንኤርትራ ዝምልከት ከኒ እስካብ ክንደይ፣ ማለት ብቐሊሉ ክትረኽቦ ክኢልካ ዶ ዋላ ጸገማት ነይርዎ? ናይ ኢትዮጵያ ዝምልከት ሕጂ እንታይ ጸገም ነይሩ መስለካ? መጀመርታ እቲ ናጽነት ምስ መጸ፣ እቲ ምስ ህዝባዊ ሓይልታት፣ ምስ ወያነ ጽቡቕ ዝምድና ዝነበረና ግዜ፣ ከይደ ነይረ ኣዲስ ኣበባ። ኣብቲ ፕራይም ሚኒስተርስ ኦፊስ ከይደ ሓቲተዮም። ሓደ ወዲ ነይሩ፣ ድሓር ድሕሪኡ መስለኒ ዓሪፉ እዩ እምበሪ፣ ሓደ ጥዑይ ወዲ ነይሩ፣ ጽቡቕ ምሳና ዝሰማማዕ፣ ዝረዳዳእ፣ ኣፍቂዱለይ። ሕጂ ኣነ ግዜ ስለ ዝነበረኒ ከይደ ንኣስመራ ንየማነ ምስግና ርኢኸዮ። የማነ ምስግና ምሳይ ይሰርሕ ነይሩ፣ ዶክተር የማነ ምስግና። የማነ ከይዱ ናብቲ ቦታ፣ ኣብቲ ኣርካይቭስ ፈቒዶምሉ፣ እቲ ወዲ ገለ መለ ከይዱ ፍቕድ፣ በቃ ፍቕድ ኢሉ ምስ ከደ፣ እቶም ኣብቲ ኣርካይቭስ ዝሰርሑ ሰባት ክኾኑ ኣለዎ እየ ዝብል ኣነ። ኣብኡ ምስ ከደ፣ እቲ ኩሉ ናይ ዝተፈላለየ ዓድታት፣ ኢሉባቡር ትብል ዋላ ክስቶ ትብል ኣብኡ ጸኒሑ፣ እታ ናይ ኤርትራ ግን ኣውጺኦሞ። እቲ ናይ ኤርትራ ሴክሽን ብምሉኡ ኣውጺኦሞ ጸኒሖም። እሂ ትበለ፣ እንድዒ ኣይረኣናዮ እንዶ ገለ መለ ኢሎም። ሕጂ ኣምሽሉ እቶም ኣብኡ ኣብቲ ታሕቲ ዝሰርሑ ክኾኑ ይኽእሉ እየ ዝብል። ስለዚ ኣብኡ ክንዕወት ኣይከኣልናን ኣብቲ ኦሪጂናል። ግን ሓደ ገለገለ ኣብ ውሽጢ ኣብ ኤርትራ ዝተረፈ ጸኒሑ ዶኪመንት ብገለ ኣብ ምርምርን ስነዳን ሕጂ እውን ኣሎ። በብግዜኡ እናወፀ ዝመፅእ ኣሎ። ዋላ እዚ መፅሓፍ እዚ ተፃሒፉ ምስ ተወደአ ይመፅእ። ምስ ሓትም እኮ እዚ መፅሓፍ እዚ ይመፅእ። ሕጂ ማለት ክትምለሶ ኣይትኽእልን። ካልኣይ ከዓ እንታይ ኣሎ? ናይ ዘውደ ረታ፣ ናይ በዓል ዘውደ ረታ፣ ናይ ዘውደ ረታ መፅሓፍ ኣብቲ ኣፕሮች ናቱ፣ ኣብቲ ትርጓሜ ናቱ ከዓ ይፍለ እምበሪ፣ ነቲ ምንጭታት ናይ ንጉሳዊ ቤተሰብን ናይ ንጉሳዊ ቤት ጽሕፈትን ናይ ሃይለ ስላሴ ብምሉእ ስለ ዝተጠቕመሉ፣ ንሱ ኣዝዩ ጠቓሚ ምንጪ እዩ። ኣነ ቨሪ ኢምፖርታንት መጽሓፍ እያ፣ እታ መጽሓፍ እቲኣ። ኣብቲ ረኣያ ክንፈላለ ንኽእል፣ ግን ኣብቲ ምንጭታት ግና ገለገለ ካብዚ ዘሎ እውን መራጎዲ ዝኸውን ነቲ ንሕና እንብሎ ካብ ዘውደ ረታ፣ ካልኦት እውን ኢትዮጵያውያን ጸሓፍቲ ዝጸሓፉ ወይ ከዓ ንኢትዮጵያ፣ ነቲ ናይ ኢትዮጵያ መስመር ዝኽተሉ መጽሓፍቲ ዝጸሓፎ ንሱ ካብኡ ዝወፀ እዩ። ግን ምናልባሽ ኣብ ከምዚ ዓይነት መጽሓፍቲ ኣብ ታሪኽ ክትመራመር ከለኻ፣ በቲ ሓደ ሸነኽ ዳርጋ 50 ዓመት ኢኻ ኣብ ከምዚ ዓይነት ስራሕ ክትመራመር ክትጽሕፍ ጸኒሕካ። በቲ ሓደ ሸነኽ ድማ ታሪኽ ህዝቢ ኤርትራን ወይ ቀርኒ ኣፍሪቃን ድማ ክጥምዘዝ እዩ ጸኒሑ። እዚ ብኸመይ ትሪኦ ነርካ? ወዲ ሕጂ እንታይ እዩ መስለካ? ኣነ እንታይ እየ ዝብል፣ እቲ ታሪኽ ናይ ህዝቢ ኤርትራ፣ እቲ ካብ መግዛእቲ ዋላ ቅድሚ መግዛእቲ እውን ዝነበረ፣ ናብ መግዛእቲ ዘእተዎ ማለት እዩ። ቅድሚ መግዛእቲ ዝነበረ ናይ ኤርትራ ታሪኽ ኣሎ። ህዝቢ ኤርትራ ሲ ታሪኽ ዘይብሉ ህዝቢ ኣይኮነን ናብ ጣልያን ኣትዩ። ታሪኽ ዘለዎ፣ ሕጊ ዘለዎ፣ ምምሕዳር ዝፈልጥ፣ ገለ ዝፈልጥ ህዝቢ እዩ። ሕጂ ኣብኡ፣ ሕጂ ንሱ ምናልባት ከይነውሓና ኣብኡ ከይድና ከይንተዛረብና እምበሪ፣ ንሱ ርእሱ ናቱ ኣመጻጽኣን ናቱ ታሪኽን ኣለዎ። መእተዊት ናይዛ መጽሓፍ እዚኣ ንዕኡ ኣስፍሕ ኣቢሉ ዝገልጽ እዩ ነይሩ፣ ግን ስለ ዝዓበየት እቶም ፓብሊሸርስ ቁረጾ ስለ ዝበሉኒ ቆሪጸዮ ኣለኹ። እቲ ናይ ቅድሚ ናጽነት ዝነበረ፣ ቅድሚ መግዛእቲ ዝነበረ። ግን ሕጂ ሓስብ ኣለኹ። እዛ ጥዕና እንድሕር ደሓን ኮይና፣ እዛ ዕድመ እንድሕር ተብለኒ ኮይና፣ ትፈቕደለይ ኮይና፣ ነቲ ቅድሚ ናጽነት ዝነበረ፣ ቅድሚ መግዛእቲ ዝነበረ፣ ገለገለ እውን ናይ ድሕሪት፣ ብድሕሪት እውን ዝቆረጽኮ ስለ ዘሎ ንዑ ጠሚረ ሓንቲ መጽሓፍ ክደርስ ደልየ፣ ወይ ምስ ገለገለ ሰባት ተሓጋጊዘ። ሕጂ ንሳ ኣላ። ሕጂ እንታይ እዩ ግና፣ እቲ ታሪኽ ናይ ኤርትራ ተባሂሉ ኣብ ዓለም ተዘርጊሑ ዘሎ፣ ብፍላይ ኣብዚ ቀርኒ ኣፍሪቃ ተዘርጊሑ ዘሎ፣ እቲ ንጉሳዊ ታሪኽ ትረኻ ኣብ ልዕሊ ኤርትራ ዝጸዓኖ እሞኒ፣ ሕቡራት መንግስታት ይኹኑ ካልኦት ኩሎም ይኹኑ ዝተቐበልዎ ከም ሓቂ፣ ከም ክውን ኢሎም ዝተቐበልዎ ንሱ እዩ ዓብላሊ። ሕጂ ብዙሕ ግዜ ምስኡ ኢኻ ትጋጮ። ሕጂ ኣነ እንታይ ይሓስብ ኩሉ ግዜ፣ ገለ ክትብል ከለኻ እንድሕር ገለ ዘጋጨወካ ኮይኑ ንዕኡ ክትምልስ ክትብል፣ ደድሕሪኡ ክትገይ፣ ደድሕሪኡ ክትጎይ፣ ሃላኪ ኢኻ ትወፅእ። ኣብ ትበፅሖ ከዓ የብልካን፣ ምክንያቱ በቲ በቲ ዓፃፂ ይፀንሓካ። ስለዚ እቲ ዝሓሸ ኩሉ ግዜ እቲ ታሪኽ ናይ ኤርትራ በታ ዝመፀታ፣ በታ ያታታት ናይ ሃገርካ እትብላ፣ በቲ ዶኪመንቴሽን እውን ሓደ ሓደ ዝርከብ ታሪኽ ናይ ህዝብኻ ጥራሕ ፀሓፍ። እቲ ህዝብስ እንታይ ይገብር ነይሩ? ከመይ ይኸይድ ነይሩ እቲ ህዝቢ? መፂኦም ኣብ ልዕሊኡ ስለ ዝተፃዕኑ ሲ፣ እቲ ተፃዒኑ ፊዚካሊ ኣብ ልዕሊኡ ተፃዒኑ ታሪኾም፣ ታሪኽካ ኢሎም ዝሃብዎ ነገራት ንዕኡ ተቐቢሉ ድዩ ከይዱ ወይስ ኣንፃሩ ተቓሊሱ እዩ? ንሱ እዩ ሕጂ እቲ ኩሉ ግዜ ነቲ ሃገር ሃገር ዘብሎ። ሓደ ሃገር ሃገር ዝኸውን እኮኒ እቲ ብደገ ዝመፅእ ኣብ ልዕሊኡ ዝጸዓን ነገራት ኣይኮነን ንዕኡ ሃገር ዘብሎ። እቲ ኣንጻር እቲ ዝጸዓኖ ዘሎ ነገራት ዝገብሮ ነገራት፣ ምኽንያቱ እቲ ሃገራውነት ዝበሃል፣ እቲ ሃገር ዝበሃል ኣተሓሳስባ፣ ሳይኮሎጂካል ኣተሓሳስባ፣ ስነ ኣእምሮ ኣቃውማ ናይቲ ህዝቢ፣ ስምዒት ናይቲ ህዝቢ፣ ሓድነቱ ከመይ ኢሉ ይመጽእ፣ ነንሕድሕዱ ዝገብሮ ነገራት፣ ካብኡ ካብቲ ዝተሓተ ደረጃ ናይ መንነት ናይ ዓድን ናይ ጎደቦን ናይ እንዳን ናይ ቀቢላን ናይ ገለን ሓፍ እንዳበለ ሓፍ እንዳበለ ናብ ሃገር ዝኸይድ እኮ፣ እቲ ንሱ ባዕሉ ዝገብሮ ኣብ ሓድሕዱ ዝገብሮ ምትሕውዋስን ኣንጻርቶም ኣብ ልዕሊኡ ዝጸዓኑ ነገራት ዝቃለሱ ቃልሲ ንሱ እዩ ዝውስኖ። ስለዚ ንዕኡ ኦብጀክቲቭሊ ብዘይ ዝኾነ ይኹን ምውሳኽ፣ ብዘይ ዝኾነ ይኹን ከምዚ ምጉናጽ ምስ ካልእ ብውድዓዊ መገዲ እዛ ታሪኽ እዚኣስ ከመይ እያ ነይራ? እቲ ጽቡቕ ሸነኻታ፣ እቲ ድኹም ሸነኻታ፣ እቲ ንቕድሚት ዘሰጎሞ፣ እቲ ንድሕሪት ዝመልሶ ዝነበረ፣ እንድሕር ንዕኡ ክትገልጽ ክኢልካ፣ ታሪኽካ ገሊጽካ ኣለኻ ማለት እዩ። ካልኦት መጺኦም ነቲ ትብሎ ዘለኻ ነገራት ከፍሽልዎ ክኽእሉ ኣለዎም። ሕጂ ኣነ እዚኣ ፈቲነያ ዘለኹ ንሳ እያ። እንታይ እዮም ገብሩ ነይሮም ህዝቢ ኤርትራ እዚ ኩሉ ክግበር ከሎ እንታይ ይገብር ነይሩ ማለት ሲ? እንታይ እዮም ገብሩ ነይሮም? ኣንድነት ተባሂሉ ሕጂ ንኣብነት ኣንድነት ሲ ንኢትዮጵያ ደሊና ክብሉ ከለዉ እንታይ ማለቶም እዩ ነይሩ? ጽቡቕ መረዳእታ ናይ ኤርትራ ሃልይዎም ናይ ኢትዮጵያ ምስ ኢትዮጵያ ክንከውን ኢና ክብሉ ከለዉ ኣንድነት እንታይ ማለቶም እዩ? ሓንቲ ናይ ኣልኣዛር ተስፋ ሚካኤል ዝጸሓፉ ኣብቲ ግዜ እቲ ድሓር ካልእ መርገጽ ወሲዶም ብዙሕ እቶም ከመይ ኣገዳሲ ሰባት እዮም። እቶም ሰብቲ መጽሓፍ እውን ጽሒፎም ኣለዉ። ኣቦይ ኣልኣዛር ሓንቲ እውን እባ ዘካርያስ ዝበሃል ሽዑ እውን ናይ ዩኒየኒስት እዮም ነይሮም ንሶም፣ ናይ ዩኒየኒዝም እያ ነይራ። ሓደ ከዓ እባ ዘካርያስ ዝበሃሉ ከዓ ናይ ላንቴኒር ዝጸሓፉ እዚኦም ጥራሕ። ካልእ መጽሓፍቲ ኣይነበረን። ኤርትራዊ ዝበሃል ዝጸሓፎ ኣይነበረን። ሕጂ ኣብ ከምኡ ዓይነት ኩነታት ኣቐዲሙ እውን እንተኾነ፣ ንኣብነት ሕጂ ፕሮፌሰር ባይሩ ታፍላ ሓንቲ መጽሓፍ ኣላ ዝጸሓፋ ብዛዕባ ናይ ቅድሚ ናጽነት፣ ቅድሚ መግዛእቲ ዝነበረ። ፕሮፌሰር ባይሩ ታፍላ ሃምበርግ፣ ባይሩ ታፍላ ሃምበርግ ዩኒቨርሲቲ። ሃምበርግ ዩኒቨርሲቲ። ሕጂ እንታይ እዩ ዝብል ንሱ፣ ኣብቲ መጀመርታ ናብ 1840ታት 50ታት በዓል ሙንሲንገር፣ በዓል ራይኒሽ ዝበሃሉ ካልኦት እውን ኤውሮጳውያን ብዛዕባ ኤርትራ መጽናዕቲ ጀሚሮም ነይሮም። ኤርትራ ንበይና እቲ መረብ ምላሽ ተባሂሉ ዝጽዋዕ ንበይኑ ከም ኣካል ናይ መጽናዕቲ ቦታ እዩ ነይሩ። ጽቡቕ ብዙሕ ነገራት እውን ዝጸሓፎ ናቱ ሕጂ ንዑ እዩ ዝትንትኖ ኣብታ መጽሓፍ። ሕጂ ጣልያን ንኤርትራ ሒዙ ናብ ኢትዮጵያ ገጹ ክኸይድ ምስ ጀመረ፣ እቲ ናይ ኢትዮጵያ ታሪኽ ስሒብዎ። ይስሕብ እዩ ናይ ኢትዮጵያ ታሪኽ። ናይ ነጋውስ፣ ናይ ገለ ሸዋ፣ ገለ ገለ ከምኡ ዝመሰለ ታሪኽ ንሕና የብልናን ማለት እዩ። መብዛሕትኡ ግዜ እቶም ኣባና ዝነበሩ መሳፍንቲ ተባሂሎም ዝፅውዑ ምስቶም ናይ ኢትዮጵያ ተሰማሚዖም ብኦም ንዕኦም ግብሪ ዝእክብሎም ምስ ኣበዩ ከዓ ወሪሮም ዝቐጥቅጥዎም ገለ መለ ዓይነት እዮም እምበሪ በቲ ደረጃ ናይ ኢትዮጵያ ብጀካ ምናልባት በዓል ራስ ወልደንኪኤል፣ በዓል ራስ ዓንደ ሃይማኖት ዝበሃሉ ናይ ጉልትን ናይ ገለን መሰል ዝነበሮም ክሳዕ ኣብ ትግራይን ክሳዕ ገለን ገዝኡ ዝነበሩ ደቂ ሃዘጋ፣ ደቂ ፃዕዘጋ ንሳቶም ተዘይኮይኖም ካልእ እኮ ኣብቲ መሳፍንቲ ተባሂሎም ዝፅውዑ ኣስመራ ኣብ ኤርትራ ዋላ እቶም ናይ ትግረ እውን ኣብ ላዕሊ ዝነበሩ ቤተ ስገደ ገለ ንእስ ዝበሉ እዮም ነይሮም። ክሳዕ ከምዚ ከምቲ ናይ ኢትዮጵያ ኣይኮነን። ሕጂ ስሒብዎም እዩ ዝብል ነቶም ኣጽናዕቲ እቲ ናይ ኤምፓየር ነገር፣ እቲ ግራንደር፣ እቲ ዕብየት ንሱ ስሒብዎም ናብኡ ገጾም ምስ ከዱ ኤርትራ ዳርጋ ንድሕሪት እቲ ናይ ኤርትራ ታሪክ ጀሚሮሞ ዝነበሩ ናብ ባክግራውንድ ገጹ ከይዱ ካልኣይ ደረጃ እዩ ሒዙ። ድሓር ጸኒሑ ኣብ በዓል ሃይለ ስላሰ፣ ኣብ ደርግ፣ ኣብ በዓል ገለ ክትመጽእ ከለኻ ብዛዕባ ኤርትራ መጽናዕቲ ምጽናዕ ሓደ ዓብዪ ገበን ዓይነት እዩ ነይሩ። ፕሮፌሰር ኣስመሮም ለገሰ ሰሚዕካዮ ኮንካ ቅድሚ ሕጂ፣ ቅድሚ እዛ ናይ ጋዳ ሲስተም ምጽንዐይ ናብ ኤርትራ ከጽንዕ እየ ሓሲበ ነይረ፣ ግን ሚኒስትሪ ኦፍ ኤጁኬሽን ናይ ኢትዮጵያ ከልኪሎምኒ እዩ ዝብል። ከምኡ ይብል እዩ። ምናልባት ግን ሓደ 80 ሽሕ ዝኾኑ ሊትሬቸር እውን መጻሕፍቲ ካብ ኣስመራ ካብ ኤርትራ ተወሲዱ ኣብ ኢትዮጵያ ዝነደደ ዝብል ዘረባ እውን ኣሎ። ኣብ ገለ ኣጋጣሚ ምስ ተስፋይ ገብረኣብ እውን ከመይ? 80 ሽሕ ዝኸውን ሊትሬቸር ወይ መጻሕፍቲ ተቓጺሉ? ተቓጺሉ። እወ፣ እቲ ናይ ትግርኛ መጻሕፍቲ ናይ ቤት ትምህርቲ ካልእ እውን ተቓጺሉ ክኸውን ይኽእል። ብዛዕባኡ ሕጂ ንጹር ክስታይ ብለይ ናብታ ሕቶኻ ክምለስ ግን እቲ ኔጋቲቭ ተባሂሉ ዝጽዋዕ ነገራት እቶም ኢትዮጵያ ናተይ እያ ኤርትራ ኢሎም ኢሉ እቲ ንጉሳዊ እቲ ኢምፔሪያል ናራቲቭ ማለት እዩ ትረኻ። ንሱ ኸዓ ዓለም ሙሉእ ተቐቢላቶ ጥራሕ ዘይኮነትስ ብዙሓት ጸሓፍቲ፣ ተመራመርቲ እንግሊዛውያን፣ ኣሜሪካውያን፣ ኢትዮጵያውያን ተረኺቦም ንዕኡ ዘራጉቱ። ስለዚ ሙሉኡ መሊእዎ ነቲ ስፔስ ናይ ክስታይሲ ናይ ታሪክ ስፔስ መሊእዎ። ኤርትራ ተደብያ፣ ናይ ኤርትራ ታሪክ ሲ ተደብዩ ተሪፉ። ሕጂ ንዕኡ ኢኻ ሕጂ ተረዲእካ። ካብኡ ኢኻ ከተውፅኦ ዘለካ፣ ካብኡ ኢኻ ከተውፅኦ ዘለካ። ክትውፅኦ ክትብል ግን በቲ ናራቲቭ ተመሪሕካ መልሲ ናቱን ጎነፃውን ክኸውን የብሉን ባህላ እየ ኣነ። ታሪክካ ጥራሕ ንገርቲ። ህዝብስ እንታይ ይገብር ነይሩ? ናይ ህዝቢ ታሪክ ኣብ ግዜ ኣርባዓታት እዚ ኩሉ ክግበር ከሎ እዞም ጸዓዱ እዞም እንግሊዝን ኣሜሪካን ገርመን እዚ ኩሉ ውዲት ገይሮም ናብ ፌደሬሽን ገይሮም ከብሉ ከለዉ እቶም ህዝቢ ኤርትራ እንታይ እዮም ሓስቡ ነይሩ? ስርዋት ኣየናይ እቲ ፕሮሰስ ናይ ኣተሓሳስብኦም ናብ ናጽነት ገጹ ናብ ቃልሲ ናጽነት ገጹ ዘምርሐ እቲ መስመርትስ እንታይ ይመስል? ንዓኣ ከተጽንዓ ክትክእል ኣሎካ። በቲ እቲ ዝጸዓን ዝነበረ ከመይ ጌርካ ኢኻ ካብኡ ወጺኻ፣ ካብኡ ገይሩ እቲ ህዝቢ ከመይ ገይሩ እዩ በዲህዎ፣ ከመይ ገይሩ እዩ ሓሊፍዎ፣ እዚታት እቲ ኣብዚ ዘሎ መቸም። ኣብዚ መጽሓፍ ሕጂ ትማሊ እውን ምስዞም ጋዜጠኛታት ናይ ኣፍሪቃ ስኮላርስ ኣብዚ መግለጺ ክትገብረሎም ከለኻ ነዚ መጽሓፍ እውን ክርእይዎ ከለዉ ከም መወከሲ እውን ኣዝዩ ንምርድኡ እዚ ታሪክ እዚ ናይ ኣርባዓታት ናይ ሓምሳታት ከመይ ድዩ ህዝቢ ኤርትራ ናብ ቃልሲ ዝኸደ፣ ማለት ከምዚ ዓይነት መጽሓፍ እዚ ክንረክብ ምኽኣልና ዳርጋ ብዙሓት እዮም ኣመስጊኖሞ ነዚ መጽሓፍ እዚ። ስለዚ እዛ መጽሓፍ ሕጂ ንምልላይ ዑደት ኢኻ ትገብር ዘለኻ። ኣብ ዓዲ እንግሊዝ ድሮ ጀሚርካ ኣለኻ፣ ንሰሜን ኣሜሪካ ቀጺልካ ንኤውሮጳ እውን ክትኸይድ ኢኻ። ስለዚ ክንደይ ግዜ ኢኻ ክትውድእ ኣብዚ ዑደት እዚ? ሕጂ ናብ ኣብዚ ክውድእ እየ፣ ኣብዚ መፋርቕ ናይ ግንቦት ክውድእ እየ። ካብኡ ኣሜሪካ ምናልባት ሓደ ወርሕን ፈረቓን ክልተ ወርሒ ኣብ ገለ ምሩፅ ምሩፅ ቦታታት ማለት ከድክመኒ ክደክም ኣይደልን እየ። ምክንያቱ ኣድካሚ እዩ፣ ከም ዝመሰል ነገር ቀሊል ኣይኮነን። ኣብ ገለገለ ኣገደስቲ ቦታታት ኣብ ክልተ ሰለስተ ኣርባዕተ ገይረ ንዓደይ ክምለስ እየ ዝደሊ ኣነ። ማለት ብዙሕ እቲ ደገ ሃልኪ ናይ ደገ ኣይክእሎን እየ። ብዚ ዕድመ እዚ ከዓ ብዙሕ ካብ ዓዲ ከይውፀእኒ። እስኪ ንድሕሪት ክመልሰካ ሕጂ። ልኡል መዓስ ኢኻ ጽሒፍካያ? ልኡል ኣብ ልኡል ተዋስኦ እያ። ኣብ ምምስራት ናይ ማሕበር ሰራሕተኛታት ዝኾን እዩ ብ1983 መስለኒ ኣብ ኣርዳግ ከለና እየ ንዓ ጽሒፈያ። ሕጂ ንሳ ብዛዕባ ኣብ ፋብሪካ ዝሰርሓ ደቂ ኣንስትዮ ከመይ ኢለን ናይ ሓዳር ጸገመንን ተወዲበን ከኣ ኣብቲ ሃገራዊ ቃልሲ ከመይ ገይረን ይሰርሓን እያ እታ ቤዚክሊ። እታ ግን ኣብቲ ውሽጢ መቸም ኦፍ ኮርስ እቲ ምህዞታት ኣለዉ። ሽዑ ሸቃሎ ነይረን ምሳና ዝሰርሓ፣ ካብ ዝነበራ ቶሎ እንዳገለ ዝሽቅላ ዝነበራ እሞ ኣብኡ መፅኤን ምሳና ኣባላት ዝኾና። ሕጂ ንዓተን ሓተን ነይረ ከመይ እዩ ገመይ እዩ እንታይ ትገብራ ነርክን ገለ። ንሳተን ብዝነገራኒ መሰረት በቲ እምበር ኣነ ብዛዕባ ፋብሪካ ከይደ ሰራሕተኛታት ገለ መለ ርእየ ገለ መለ ኣይኮንኩን፣ ኣይነበረን ኣብቲ ቦታና። ከምኡ ገይረ እየ ጽሒፈያ። ስለዚ ናብ ድራማ እንዲየ ክኣቱ ደልየ ዘለኹ፣ ከም ድራማ። ድራማ እያ። እዋ። ኣብ 1984 ኣቢልካ ግን ሓደ ካብቲ ዓበይቲ ድራማታት ቀጣዊ ወይ እቲ ካልእ ኲናት ትብል ድማኒ ኣዝያ ተንካፊት ረቃቕ ዝኾነት ድራማ ድሓር እውን ኣብ ቪድዮ ኣብ VHS ተቐዲሓ ሙሉእ ኤውሮጳ ሙሉእ ዓለም እዩ ርእይዋ። እስኪ በኣ እስኪ ንሳ መበገሲ ኣለዋ። ኣብቲ መጽሓፍ እውን ገልጾ እየ። ንሳ መበገሲ ኣለዋ። ቀደም ትምህርቲ ምስ ወዳእኩ ኣብ ኣዲስ ኣበባ ኣብ 1969 70 68 69 70 ሃገራዊ ኣገልግሎት እንታይ ዝበሃል እዚ ዩኒቨርሲቲ ሰርቪስ ዝብልዎ ነይሩ። ንሱ ወዲኤ ኣብ ሚኒስትሪ ኦፍ ፋይናንስ ከምዚ ሓውሲ ሊጋል ኣሲስታንት ወይ ሓውሲ ንእሽተይ ኣማኻሪ ናይቲ ሚኒስተር ኦፍ ስቴት ኣቶ ሙላቱ ደበበ ዝበሃል ናቱ ኮይነ። ሕጂ ንሱ ሒዙኒ ሓደ መዓልቲ ዑደት ትገብር ስለ ዝነበረ ሒዙኒ ንሃረር ወሲዱኒ። ሃረር ወሲድኒ፣ ብሃረር ጅጅጋ ገለመለ ክሳዕ ዶብ ናይ ሶማልያ ኣይሻ ገለመለ ዝበሃል ቦታታት፣ ኣብኡ ብዙሕ ኢና ከይድና፣ ጨርጨር፣ ዳሃርቲ ገለ ዝብል እንድዒ፣ ሕጂ ረሲዐዮ እቲ ሽማቱ። ኣብኡ ብዙሕ ኢና ከይድና። ብኮሎኛ ብገለመለ ኢና ንኸይድ ነርና፣ ምኽንያቱ ምንቅስቓስ ነይሩ ናይቲ ሓደ ሓርነታዊ ምንቅስቓስ ናይቶም ደቂ ሶማል ኣብኡ፣ ኢትዮጵያውያን ደቂ ሶማል ኣብኡ ነይሩ። ሕጂ ኣብ ጅጅጋ ኮፍ ኢልና እንዳዕለልና ከለና፣ ኣብ ሓደ ገረብ ኮፍ ኢልና እንዳዕለልና ከለና፣ ሓደ ኮሎኔል ነይሩ። ሽሙ ይሓዝክዎን ዝገርመካ፣ ክሕዞ ነይሩኒ ሽሙ። ሓደ ኮሎኔል ነይሩ፣ ካርታ ናይ ኢትዮጵያ ስኢሉ፣ ኣብ ኢትዮጵያ፣ ኣብ ኦጋዴን እንታይ ዓይነት ጸገማት ናይቶም ጎሪላ፣ ናይቶም ተጋደልቲ ንበሎም፣ ናታቶም ጸገማት ይገልጽ ነይሩ። ሕጂ መንጎ እንታይ ይብል? ንዓና እኮ ጸጊቡና ዘሎ እዚ ህዝቢ እዚ እዩ ይብል። ኣምሓራ እብል፣ ኣማራ፣ የኣማራ ህዝብ እዩ ዝብል ኩሉ ሻዕ። ኣማራ እዮም ዝብሉ ኩሎም፣ ኣማራ እዮም ዝብሉ። ኣማራ ነቲ ኩሉ ካልእ ናይ ኢትዮጵያ ህዝቢ ረጊጹ ክገዝእ ከሎ፣ እዚ ህዝቢ ጥራሕ ኣብዩ ምግዛእ። ከመይ ዓይነት ትዕቢተኛ ህዝቢ መስለኩም ይብለና። ስለ ዘይተገዝአ እምቢ ስለ ዝበለ ትዕቢተኛ። ሕጂ ሓሳባት ዘሎና እንታይ እዩ? ወጣት ወጣት ኣማራ እንዳምጻና፣ ንኣሽቱ መንእሰያት ኣማራ እንዳምጻና፣ ምስተን ኣንስቲ ብሓይሊ ወይ ከዓ ብፍቶት እናቋረና ከም ዝወልዱ ጌርና ነቲ ዘርኢ ናታቶም ምሕዋስ ወይ ከዓ ምቕያር እዩ ይብል። ኣነ ሕሰብ፣ ኣነ ወዲ 24 ኣቢለ እየ ሕጂ፣ እዚ ግዜ እዚ ዩኒቨርሲቲ ዝወዳእኩሉ ግዜ እዩ፣ 25 ክኾን ይኸውን። ምሁራት እዮም መብዛሕትኦም፣ ከመይ ዝመሰሉ ሰባት እዮም፣ ዓበይቲ እዮም። እሱ እቲ ሓላፊ ንርእሱ ማጊል ዩኒቨርሲቲ ዝወድአ ናይ ከመይ ዝመሰለ ምሁር እዩ። ድሓር ጸኒሑ ሚኒስተር ኮይኑ ጸኒሑ ደርግ ቀቲልዎ። ሙላቱ ደበበ፣ ደሓን ኮንጂኒየር ሰብ እዩ ነይሩ። ጥዑይ ሰብ እዩ፣ ጥዑም እዩ ነይሩ፣ ከምዚ ሰዓቓይ ገለ። ኣነ ሕርር ክስታይ ክኸውን ስንብድ፣ እደሃል። ድሓር ጸኒሖም ኣማራ፣ ኣማራ ምስ ኣብዝሑ፣ ኤርትራዊ ምዃነይ ከዓ ምስ ፈለጡ፣ ቁሩብ ኣማራ ክንብል ከለናሲ ንኹሉ እቲ ደጋ ዝነብር ክርስትያን ህዝቢ ማለትና እዩ፣ ብኻልእ ኣይትውሰዶ ገለመለ ኢሎም ከረድኡኒ ፈቲኖም፣ ግን እታ ስምዒት ግን ኣብ ውሽጠይ ትተርፍ። ኩሉ ግዜ፣ ዋላ ኣሜሪካ ምስ ከድኩ፣ ዋላ ገለ ምስ ከድኩ፣ ኩሉ ግዜ ሕርኽርኽ ትብለኒ እዚኣስ ከመይ እያ እብል። እዚ ሕጂ ኤትኒክ ክሌንዚንግ ዝብልዎ ዘለዉ ንሱ ማለት እዩ። በተለይ ቀደም። ሕጂ ኣብ ሜዳ ምስ መጻና ኣብ ኣራግ፣ ኣራግ፣ እወ። ኣብ ኣራግ ከለና ምስ ተመደብኩ ናብ ባህሊ ምስ ተመደብኩ፣ ተዋስኦ ምጽሓፍ ገለ መለ ልኡል ምስ ጸሓፍኩ እንታይ ክጽሕፍ ካልኣይቲ ዝሓስብ ነይረ። ሕጂ ሽዑ ኣብቲ ግዜ እቲ ድምፂ ሓፋሽ ብዙሕ ሪፖርት ነይሩ ካብ ኣስመራ ዝመፅእ። እዘን እኔና አንቺዴን ትዳር ብግዲ ዝበሃላ ንኣሽቱ ንኣሽቱ ገዛውቲ ኣፀግዕ ኣቢሎም ኣብ ካንቸሎታት ሰሪሖም ኣብኣ መደቀሲ ዝገብሩ ነይሮም እቶም ጦር ሰራዊት። ኣብኡ ኮይኖም ሕጂ ኣዋልድ ዘዝሓለፋ ወይ ጎቲቶም ይዕምፅዎም ወይ ከዓ ብፈተተን ይኸድኦም። ሕጂ ብዙሓት ቆልዑ ትውለዱ ኣለዉ ዝብል ኣብ ቀፃሊ ሪፖርት ዝመፅእ ነይሩ ኣብ ናይ ኮሬስፖንደንት ኣብ ኣስመራ። ድምፂ ሓፋሽ። ሕጂ እቲኣ ትመፀኒ። እቲኣ ትመፀኒ። ወይ እዚኣቶም እሞ እምበኣረይ እዛ ነገር እዚኣሲ ኣባና ትወርድ ኣላ ማለት እዩ ገለ እብል። ሕጂ ካብኣ እያ ትመፅእ እታ ሓሳብ። ሕጂ ብዙሕ ፈቲነ ላዕልን ታሕትን ኢለ ገለ ኢለ ግን ሓንቲ ኣደ ከምኡ ዓይነት ዛንታ ዘለወን ኩሉ ኤግዛክትሊ ዘ ሴም ኣይኮነን ግን ከምኡ ዓይነት ዛንታ ዘለዎ ኣደ መፅያ ኣላ እሞ ንዓናይ ንብፅሓያ ትብለኒ በዓልቲ ቤተይ ካብ ድሕሪ መስመር መፅያ። ንዕናይ ንርኣያ ኢለ ከይደ ተዕለልክወን ልክዕ ከምቲ ተመሳሳሊ። ልክዕ ከምቲ ትሓስባ ነበርካ? ኣይኮነን፣ ኣይኮነን። ተመሳሳሊ። ኣይኮነን። በይኑ እዩ እቲ ታሪኽ ማለት እዩ፣ በይኑ እዩ ታሪኽ። እዚ ግን ብፍቕሪ ዝመፅእ ገርመለ እዩ። ግንሲ እታ ሰበይቲ ግን ከምኡ ይተረደአቶን። እታ ሰበይቲ ከምኡ ይተረደአቶን። ምስቲ ሰብኣይ ጓላ ትበኣስ ገለ መለ ትብል ሓያል ሰበይቲ እያ። ደቂ እታ ጓላ፣ ደቂ ጓላ ሒዛ ናብ ሜዳ ትወፅእ። ሕጂ ኣነ ንዕኡ ለዊጠ ለዋዊጠ መቸም ፊክሽናላይዝ ገይረ እየ ነታ ካልእ ኲናት ዝፅሕፋ። ብኸምኡ እዩ። ሕጂ ኩሉ ግዜ እንታይ ትሰክፈኒ እያ ነይራ ንሳ? ኣንጻር ፍቕሪ ኣይኮነትን። ሓደ ኤርትራዊ ሓንቲ ጓል ኣንስተይቲ ኤርትራዊት ወይ ሓደ ወዲ ኤርትራዊ ጓል ወዲ ተባዕታይ ሲ ምስ ሓንቲ ኢትዮጵያዊት ክፋቶ ክእል እዩ። ክትፋቶ ትኽእል ኢኻ። ፍቕሪ ፍቕሪ እዩ ማለት ንሱ ኣይኮነን እቲ ሕቶ። ነቲ ናቹራል ዝኾነ ፍቕሪ ናይ ክልተ ሰባት ግና መንግስቲ ኣትዩ እንድሕር ናብ መሳርሒ ናይ ጾታዊ ምብራዝ ኤትኒክ ክለንዚንግ ክጥቀመሉ ጀሚሩ ግን ካልእ ክኸውን ማለት እዩ ትሕቶ። ሕጂ ንዓ እታ ነገር ብድሕሪኡ ኣብ መንጎ ተጋደልቲ ብዙሕ ክትዓት ትመፅእ። ምክንያቱ ምሩኻት ነይሮም፣ ምሩኻት ነይሮም ከም በዓል ማሞ ኣፈታ ዝኣመሰሉ ንኣብነት ሕጂ ኣብ ኣብ ሜዳ ሓዳር ገይሩ ዘሎ። ኣፍኬርዋ ነታ ጓል ኣፍኬራ ተሳባ ክመርዓው ደልዮም። ሕጂ ውድብ ከልኪልዎ እዩ። ሓደ መዓልቲ ሰባት መፂኦምኒ፣ ሰባት መፂኦምኒ ውድብ ከልኪሉ ከሎ መርዓ ናይ ክስታይ ሓንቲ ጓል ሓደ ኢትዮጵያዊ ምሩኽ ዝነበረ ክትምርዖ ደልያ እሞኒ ከመይ ርእይቶኻ ገለመለ ኣፃርይዋ ተባሂልና ኢላ ምስ ዴሌጌሽን መፂኦምኒ። እቲ ኢኖሰንስ ናይ ተጋደልቲ ማለት እዩ። ከምኡ መሲልዎም፣ ከምኡ ዝብል ዘሎ መሲልዎም። እሞ እንታይ እዩ ትበልኩ ከምዚ እዩ። ተፋቒሮም እንዲዮም ገዲ እወ። እቲ ወዲ ምሳኹም እንታይ ድዩ ዘሎ ኢሉ፣ በቃ ምሩኽ ነይሩስ ክጋደል ኢሉ መፂኡ ምስ ተጋደል። እሞ ፅባሕ ንግሆ እንድሕር ባህታት መፂኡ ከቲቱ ክስዋእ እንዲ ግዲ እወ። እሞ እንታይ ገይሩኩም ደኣ ዘይፍቅር እንታይ ኣሎ ተፍቀረ ደኣ መዓስ ብዛዕባኡ ኮይኑ እዚ ሕቶ እዚ? እዚ ሕቶ እዚ እኮ መንግስቲ ባዕሉ ነቲ ማህፀን ናይ ኣዴታት ከም መሳርሒ ናይ ምብራዝ ዘርኢ ክጥቀመሉ ከሎ ንፖለቲካዊ ዕላማ ንዓኣ ትውቅዕ እዛ ተዋስኦ እዚኣ እምበር ንምምርዓው ናብ ዝተፈላለዩ ብሄራት ግልበለት ኣይኮነን። ብኣ ተፋኒና። ግን ከምዚ ቢሃይንድ ዘ ሲን ዝበሃል ኣሎ። ዳይረክት ጌርካዮ ነቲ ድራማ ኣዝያ ተንካፊት እያ። ብዙሕ ኣብ ስምዒት ኣነ ብ 84 85 ክሪኣ ከለኹ ብጀርመን ቀደም ሃህ ኢልና ኢና ንሪኣ ነርና። ቸፍ ብዙሓት ምስጠካ እቲ ካራክተርስ ኣብኡ ኣሎ። ሕጂ ናይ በዓል ወዲ ሻውል ናይ ቅጣው ኮይና፣ ሰሎሜ ናይ ግዘነሽ ኣሎ፣ ናይ ታንኪ ኣስቴር ኮይና። ከመይ ጌርካ መሪፅካዮም እዚ ካራክተርስ? ዋላ እቲ ሰብ ድማ ኣብኡ ክትስኳም ከለኻ ሲ ምህዞ እዮም ንሳቶም፣ ምህዞ እዮም ንሳቶም። ሕጂ እቲ ኢትዮጵያዊ መብዛሕትኡ ግዜ ኢትዮጵያውያን ከምኡ እዩ እቲ ጠባዮም ማለት እዩ። ሕጂ እንታይ እዩ ፀገም? ሓንቲ ካብተን ክትዓት ኣብኡ ዝመፀት ክትዓት ነቲ ኢትዮጵያዊ ፈቲናዮ፣ ነቲ ኣምሓራይሲ ፈቲናዮ። እቶም ሕጂ እቶም ንእስ ንእስ ዝበሉ ኣባላት ናህና ኣይፈልጡን እዮም ነው። ከምዚ ኣብ ኩናት ስለ ንፋለጥ ምስቶም ኢትዮጵያውያን ኣብ ኩናት ጥራሕ ስለ ዝኾኑ ዝፈልጡ ወይ ከዓ ኣብ ቃልሲ ስለ ዝኾነ ከም ርጉማት ከም ገለ ከም ክፉኣት ከምኡ እዩ እቲ ኢሜጅ ዝፍጠር። ኢኳሊ ከዓ እሳቶም ከዓ ንዓና ክሓስቡና ከለዉ ተጋዳላይ ክበሃል ከሎ ሓደ ሸይጣን ገለመለ እዩ ዝረኣዮም እምበር እቲ ቀደም ዝፈልጥዎ ኤርትራዊ ኣይረኣዮምን እዩ። ሕጂ ሓንቲ ካብተን ሕቶታት እሳ መፅያ እሞ ከመይ ገይሩ ጥዑም ኸውን? ዋ ጥዑማት እንዲዮም። ኣብ ፐርሰናል ሌቨል ጥዑማት እዮም እኮ፣ ፖላይት ገለመለ ደንገፅቲ ገለመለ እኮ እዮም ኢትዮጵያውያን ማለት ሰብ እኮ እዮም። ኣብ ኩናት ክመፅእ ከሎ ግን ናይ ክልተ ተፋጣጣ ሓይሊ ክመፅእ ከሎ ግን ዝኸፍአ ነገር እዩ ኣብ ኩናት ዝወፅእ። ስለዚ ሓደ ንሱ እዩ። ካልኣይቲ ፀገም ዝነበረታ ነገር ዝከረኒ እታ ጓል እታ ሰበይቲ ኮይና ትሰርሕ ኣንፃር ህዝባ ከመይ ገይራ ከምዚ ኢላ ትለዓል ዝብል እቲ ብሕብረተሰብ ስለ ዝበደላ ዘይፈትወቶ ሰብኣይ መሪዖማ ክትፋታሕ ተደልየት ኣብዮማ። እዚ ሰብኣይ ከዓ ሓደ ጥዑይ ጥዑም ሰብ መፂኡ ፅቡቕ ሰብኣይ መፂኡ ሞት ክልሽ ኢልዋ ፈትያቶ ከይዳ ናብኡ። እንታይ ፀገም ሕጂ እሞኒ ማለት እንታይ እቲ ፀገም? ከምኡ እኮ ክኸውን ይኽእል እዩ። ሕብረተሰብናስ ንደቂ ኣንስትዮ ሓንሳ ሓንሳ እኮ ብድል እዩ። ንደቂ ኣንስትዮ ብድል፣ ንደቂ ተባዕትዮ ብድል፣ ንዝተፈላለየ ደረጃታት ናይ ህዝቢ ክብድል ክኽእል እዩ እቲ ቤት ኣብቲ ሕብረተሰብ ኣብቲ ፋብሪክ። ስለዚ ነዛ ጓል እዚኣ ጓል ኣንስተይቲ ስለ ዝኾነት ዓሚፆማ ተዓሚፀ እየ ዝብል ስምዒት ሓዲራ ኣንፃር ከይዳ ክልተ። ሳልሳይ ከዓ እታ ሰበይቲ ኸ እታ ሰበይቲ በኺያ ከመይ ጌርካ ንሰውራዊት ኣደ ተብኪ ኢሎምኒ። እዋ ሰውራዊት ኣደ እያ ትበኪ እምበር ንኣመን ክበኪ? ድሓር ከዓ ብኽያትሲ ምልክት ናይ ክስታይ መዓስ ኮይኑ ናይ ድኽመት መዓስ ኮይኑ? ብኽያት እኮ ናይ ሓይሊ ናይ ሕርቃን እውን ብኽያት ኣለዎ። ከም ሰውራዊት ኣደኸ ናይ ምብካይ መሰል ዘለዋ ኸት ደቃ ወፍያ ገለ ወፍያ ንሳ ርእሳ ነብረኣን ገለ መሊኣን ክስታይ ገይራ ትነብዕ እምበር ተኮይና ትነብዕ እንዳ ናይ ሕርቃን ናይ ሕነ ሕርቃን። ሕጂ ከምዚ ዓይነት ኢሹስ ነይሩ። ሕጂ እቶም ካራክተርስ ክመርፆም ከለኹ ኣነ ብፈሊጠ እየ ብከምኡ ዓይነት ኣገባባት እቲ ክፍቶ ፀኒሑ እቲ ትሕይሎ ድሓር ቀስ እናበለ ቀስ እናበለ ቀስ እናበለ ናብቲ ኩናት ገፁ ኣብቲ ሕጂ ናብቲ ፀባይ ናብ ኩናት ናብቲ ዝኸፍአ መገድታት ይኸይድ። እቲ ፖለቲካ ባዕሉ እቲ ዘይምቅዳው ባዕሉ ይፈጥሮ ማለት እዩ። ብሓደ ገዛ እንታይ ይመስል ኣብ መንጎናን ኣብ መንጎ ኢትዮጵያን ዝነበረ ግርጭት እንታይ ይመስል ንሳ ክብል ደለኹ ሻዕ እምበር እዩ። ፋንታስቲክ እያ። ኣብ ጀርመን ተተርጒማ ኣላ፣ ብእንግሊሽ ተተርጒማ ኣላ፣ ናብ ጥልያን እውን ተተርጒማ ኣላ። ናብ ፊልም ገጻ ኸኒ ዳግማይ ክትስራሕ ሓሳብ ኣሎ ድዩ? ኣይ፣ ኖ። ይኣኽላ፣ ይኣኽላ ኢልና። ከምኣ ትኸላ? ይኣኽላ። ጽቡቕ፣ ደሓን። ሕራይ። ምክንያቱ ብዙሕ ስምዒታት ገለ ክትፈጥር ትኽእል እያ ማለት ሲ፣ ኣብቲ ሜዳ ኮንካ ከዓ ክስታይ ኣይኮንካን ማለት ነጻ እንዲኻ ሜዳ፣ ብዙሕ ዝሓተካ ሰብ የብልካን ማለት ሲ፣ ከምዚ ዓይነት ተዋስኦታት ተሰሪሑ ገለስ ካልኦት ወገናት የለውን መጺኦም ከመይ ጌርኩም ከምዚ ትብሉ ዝብሉ። እቲ ሜዳ ኩሉ ሓደ ዓይነት ኣተሓሳስባ ስለ ዝነበረ። ሕጂ ግን ኣብ ሶሳይቲ ኣቲኻ ከተብል ከለኻ፣ እቶም ምንጪ ናይታ ዛንታ ዝኾኑ ወይ ከምኡ ዓይነት ዛንታ ዘለዎም ኣብ ገዝኦም ክቃወሙኻ ኣብሉኻ፣ ሕማቕ ስምዒታት ክፈጥር ይኽእል። ግን ብህይወት ኣለዋ እኮኒ፣ እስካብ ሕጂ እያ ትረአ። እወ፣ እስካብ ሕጂ፣ ኣላ፣ ኣላ። ወዲ ሻውል እቲ ካራክተር ማማ ክብል ከሎ እኮ፣ ኣሎ እቲ ሓይሊ ናይታ ድራማ። ኣብ ኤርትራ ጥራሕ ዘይኮነ ፊልም ክሰርሕዋ ደልዩ ነይሮም። ግን እቲ ምስ ኢትዮጵያን ኤርትራን ገለን ዘሎ ፖለቲካ ንሱ የሰክፎም መስለኒ። ቅድሚ ገለ ግዜ ናብ ኤርላንድ ቅድሚ 6 ዓመት፣ ገለ ዓመት ኤርላንድ ተዓዲመ ነይረ። ሴም ንዓ ሪዲንግ ክንገብር ኢሎም ኣብ ሓደ ዓብዪ ቦታ ሪዲንግ ናታ ገይሮም ኣንቢቦማ። ድሓር 60 70 ዝኾኑ ኣካደሚክስ እዮም ነይሮም፣ መብዛሕትኦም ፕሮፌሰራት ገለመለ እዮም። ኣብኡ ኮፍ ኢለ ምስኦም ተኻቲዕና ቢልና ገለመለ። እዘን ሰለስተ ዝብለካ ዘለኹ ነጥብታት ይስሕብኦም ንሳቶም። ሕጂ እቲ ሰብኣይ ፈትዮሞ፣ እታ ጓል ኣንጻር ሶሳይቲ እያ ትኸይድ፣ እታ ሰበይቲ ኸኣ። እዚአን ሰለስተ እየን፣ እዚአን ነጥብታት እዚኣተን ገርመካ፣ እተን ቀንዲ ሓይሊ ናይታ ተዋስኦ እየን ኢሎም ተዛሪቦሞ። ድሕሪኡ ኸኣ ኣብ ፓብሊክ፣ ኣነ ይነበርኩን ኣብኡ፣ ግን ኣብ ፓብሊክ ቦታ ከምዚ ክስታይ ኣብኡ ኸኣ ኣንቢቦማ ካልኦት ግሩፕ። ኢንፋክት ኢትዮጵያውያን ነይሮም ኣብኡ። ካብቶም ዘንብቡ፣ ሕረፍቲ ሪፖርት ዝሃቡኒ ኢትዮጵያውያን ነይሮም ካብቶም ዘንብቡ። ሕጂ እንታይ ኢሎም ንገሊኦም ፊልም ክንሰርሓ ምደለና፣ ምክንያቱ እቲ ኢሹ ኢዝ ቨሪ ስትሮንግ፣ ድሓር ኢንተርናሽናል እዩ ከዓ፣ ኣብ ዓለም ሙሉእ ዘሎ እዩ። ደቂ ህንዲ ነይሮም፣ ደቂ ጀማይካ፣ ደቂ ደቡብ ኣፍሪቃ ድዮም ገለ ገለ፣ ኩሎም መፂኦም፣ ኣብኡ ዝነበሩ መፂኦም ብስምዒት ሪኦማ ጥራሕ ዘይኮነ ኣብ ሃገርና እውን ከምኡ ዝተፈፀመ እዩ። እዚ ኢንተርናሽናል ቲም እዩ፣ ኤትኒክ ክለንዚንግ ኣብ ኩሉ ዝግበር ዘሎ፣ ብፍላይ ሕጂ እዞም ሮሂንጋ ገለ ዝበሃሉ በዚ ኣብ ናይ ምጽናት ገለመለ ሓደጋ ዘጓንፎም ዘሎ፣ እዚኦም ኩሎም ከምኦም ዝመሰሉ ሰባት ከምኡ እዩ ዘጓንፎም ዘሎ። ስለዚ ክትስራሕ እዩ ዝግባእ እዮም ዝብሉ፣ ግን እቲ ኢትዮጵያ ኤርትራ ምባል ገለመለ ነቶም ፕሮዲዩሰርስ የሰክፎም። ኣብ ከረን መፅየ ክዛረብ ናይ ብሓቂ ደስ ይብለኒ። ከረን በቲ ታሪኻዊ ኣገዳስነታ ጥራይ ዘይኮነ፣ ኣነ ብውልቀይ እውን ምዉቕ ዝኾነ ዝኽሪ ናይ ከረን ስለ ዘለኒ እዩ። ከምቲ ዓንተወይ ክብሎ ዝጸንሐ፣ ኣብ 78 ህዝባዊ ግንባር ንከረን ኣብ ዝሓዘትሉ፣ ኣነ ወኪል ናይ ክፍሊ ትምህርቲ ኮይነ ኣብዚ ከረን ዳርጋ ሓደ ዓመት ገይረ፣ ምስ ብዙሓት መማህራን፣ ተማሃሮ፣ ምስ ህዝቢ ከረን እውን ብሓፈሻ፣ ኣትሊስት ምስቶም ወለዲ ዝመጹና ዝነበሩ፣ ጽቡቕ ርክብ፣ ጽቡቕ ዝምድና፣ ተዘካሪ ዝኾነ፣ ኣብ ህይወተይ እውን ለውጥታት ዘምጽአ፣ ዓበይቲ፣ ዓቢ ጽልዋ ዘምጽአ ህይወት ኣብ ከረን ኣሕሊፈ፣ ትሕጸር እምበር። ብዙሓት ካብቶም መማህራን ምሳይ ዝሰርሑ ዝነበሩ እዚ፣ ገለገሊኦም ሓያሎ ካብኣቶም ብህይወት የለውን፣ ግን ንኽብሪ ክዝክሮም እደሊ፣ ንገቶም ክዝክሮም ዝኽእል። ሓሰበል ነቢ ካፍል፣ ዓብዱ ሕርሲ፣ ወልደየሱስ ጨዋይ፣ መምህር ፀሃየ፣ መምህር ተኽለ ጊዮርጊስ፣ ድሓር ኣብ ሜዳ ተሰሊፉ ዝተሰውአ፣ ኣዝየ ዝፈትዎ መምህር እዩ ነይሩ። ኣታ ብሌናይ ይብሎ ነይሩ ኩሉ ሻዕ። ካልኦት ዘለዉ ብህይወቶም በዓል ክብሮም ሰመረ፣ ሓጃ የጊን፣ ደቂ ኣንስትዮ በዓል መምህር ኣብርሀት ገብረ፣ ምልእተ፣ ነዚኣቶም ክዝክሮም እደሊ። ካልኦት ዝረሳዕኩም ክህሉ ይኽእል፣ ግን እዞም ከምዚኦም ዝመሰሉ ሰባት ሽዑ ጥራይ ዘይኮነ፣ ድሕሪኡ እውን እንተኾነ፣ ኣዝዩ ምዉቕ ዝኾነ ዕርክነት ክሳብ ሕጂ እውን ማለት እዩ፣ እቶም ዘለዉ ብህይወቶም ጽቡቕ ዝምድና ዘለና እዩ። መምህር ሻሹ እውን ካብተን ደቂ ኣንስትዮ ክዝክራ እደሊ። ስለዚ ከረን ንዓና ብፍላይ ነቶም ኣብ 1940ታት ተወሊድና ኣብ 50ታት ኣብ 60ታት ዝዓበና ከረን ሓደ ፍሉይ ስምዒት እትህበና ከተማ እያ ነይራ። ፍልይ ዝበለ ካብ ካልእ ስኢልካ ከም መበገሲ ክኾነና ሓደ ግዜ ዝከረኒ ዩኒቨርሲቲ ከለና ተምሃሮ ማታ ኣነ ኣዲስ ኣበባ መፂኦም ከርእዩ፣ ማታ ኣዲስ ኣበባ ምስ መፁ ተምሃሮ ከዓ ቁሩብ ውዱባት ኢና ነርና። ሕጂ እቶም ሓለፍትና ዝነበሩ ናይ ምስጢር ውዱባት ማታ ኣብቲ ቀፅሪ ዩኒቨርሲቲ ምርኢት ንክተርኢ ዓዲሞማ። ሽዑ መፅያ ማታ ኣብኡ ሪኦምና ኩሉ በዓል ተበሪ ተስፋሁነይ እቲ ገዛና ዓቢ ህድሞ ትዃን ቁንጪ በሊዖሞ ገለ፣ ኣቶ ብርሃን ሰጊድ ኣስላማይ ክስታናይ ወዲ ቆላ ደጋ ሃገር ዓዲ ዓዲ ጀጋኑ ኩሎም ዝደረፉ፣ ኣልኣሚን ዓብዱለጢፍ ደይቡ ስቴጅ ኩርዒ ተበርጠጢ ትብል ደርፊ ነይራቶ። ኩርዒ ተበርጠጢ፣ ኩርዒ ተበርጠጢ ኣነ እንታይ ግደይ መሲሉኪ እምበር ክብርጠጥ እየ ብግደይ መሲሉኪ እምበር ከረን እዩ ዓደይ፣ ከረን እዩ ዓደይ ምስ በለ ነዛ መሬት ንቕኒቕናያ ብጣቕዒት። ምኽንያቱ ብዙሓት ኢና ከኣ ንሕና እቶም ኤርትራውያን ብዙሓት ኤርትራውያን ኢና ነርና። እቶም ኣምሓሩ ምርዳእ ኣብዮም እንታይ ምንድን ነው እዚኦም ከረን እንታይ ምዃኑ ኣይፈልጡን እዮም። ከረን ምንድን ነው እብሉ ኣብቲ ጥቓና ኮፍ ኢሎም። ከረን ከተማ ነው። ንምንታይ ኢኹም ክሳዕ ከምዚ ከረን ትዓብዱ ዘለኹም ከረን እዩ ዓደይ ክትብሉ ኣለዉ። ምኽንያቱ ንሕና ብፖለቲካ ኢና ንትርጉሞ ኩሉ። ከረን እዩ ዓደይ ዝብል ዘሎ ስለምንታይ እሞ እቲ ክንዛዕ ክንዚ ስምዒት ንፈትዋ ስለ ዝኾንና ከረን፣ ኣዋልድ ከረን ጽቡቓት ስለ ዝኾና ንብሎም ገሊኦም፣ ገሊኡ ኸኣ ክሳብ ክንድዚ እያ ነይራ ከረን። እቲ ካልእ ክዛረበሉ ምናልባት ድሓር ምናልባት ብዛዕባ ከረን ክትሓቱ እንተደሊኹም ጽቡቕ ክንዛረብ ንኽእል ኢና። ግን ከረን ፍልይቲ ፍሉይ ታሪኽ ኣብ ሰውራ ኤርትራ ዘለዋ መናሃርያ ናይ ቃልሲ ንናጽነት ናይ ህዝቢ ኤርትራ። ሸኽ ኢብራሂም ሱልጣን ኣብዚኦም ነቲ ቃልስታት ብምሉኡ ቃልሲ ናይ ትግራይ ኣንጻር ሽማግላይ ጥራይ ዘይኮነ ቃልሲ ናይ ኣራቢጣ ኣልእስላሚያ ኣብ ከረን ዝመስረትዎ ስለ ዝኾነ ገዲም ናይ ቃልሲ ስለ ዝኾነት ኣብ ልዕሊ እቲ ናይ ውልቂ ዝኽረይ እቲ ብሃገራዊ ዝኽሪ እውን ከረን ክብርቲ ከተማ እያ። ስለዚ ደስ ዝብለኒ ብሓቂ ኣብዚ መፅየ ክዛረብ። ከም ዝሪኦ ዘለኹ መቸም ብዙሓት ዓበይቲ ኣለኹም፣ ግን ማሕበር መንእሰይ እዮም ዓዲሞምኒ። ንመንእሰያት ዝኸውን ዘረባ ተዛረበ ተባሂለ። ከም ዝሪኦ ዘለኹ እቲ መንእሰይ ዝበሃል ዕድመሲ ዳርጋ እንዳ ናባይ ገጹ ቀሪቡ። ስለዚ ኣነ መንእሰይ ኣለምሰገድ እየ ኢለ እውን ክዛረብሲ ክደፍር እየ ቁሩብ ጽንሕ ኢለ ማለት እዩ። ሕጂ እንታይ እየ ክብል ደልየ፣ መንእሰይ ታሪኹ ክፈልጥ ኣለዎ። ታሪኽኩም ፍለጡ እንዳበልና 19 ንጉስጉሶም ነዞም መንእሰያት። መብዛሕትኡ ግዜ ከኣ መንእሰይ ዝተሓለፈ ዘረባታት ክዝረብ ከሎ ይስልችዎ እዩ። ሓቂ ዘረባ ክነግረኩም፣ ኣነ ሕጂ ቦይ ዘበን ጥልያን ናይ ጥልያን ጸሓፋይ ክስታይ እዩ ነይሩ፣ ኣካውንታንት ናይ ጥልያን እዩ ነይሩ። ክልተ ግዜ ትሪፖሊ ከይዱ፣ ብ1919 ብ1924 ትሪፖሊ በጺሑ ዘሚቱ ገለመለ መጺኡ ምስቶም ጥልያን ምስ ኣዕሩኽቱ ኮፍ ኢሉ ብዛዕባ ትሪፖሊ ከምዚ ገበረ ክብሉ ከለዉ ኦፍ ኣዚኦም ከኣ ጀመሩ ኢልና ንወጽእ ኢና ነርና። መንእሰይ ከምኡ እዩ ማለት ዓቕሊ የብሉን። እቲ መንእሰይ ነቲ ናይ ዝሓለፈ ክሰምዕ ገለመለ ዓሰርተ ሻዕ ኣብ ካልኡ እዚኣ ሒዙ ከምዚ ከምዚ ክገብር ይመርጽ ካብ ክሰምዕ። ንሕና ግን ብዙሕ ግዜ መንእሰይ ታሪኽካ ፍለጥ ንጉስጉሶ። ታሪኽካ ፍለጥ ክንብሎ ከለና ንመንእሰይ እቲ ዘሰልችዎ ነገራት ብምሉኡ ፍለጦ ማለት ኣይኮነን፣ ኣይመስለንን ከምኡ። ኩሉ እቲ ፍጻሜታት ኣብ ታሪኽ ዝተገብረ ምስ ዕለታቱ፣ ምስ ገለ፣ ምስ ቦታታቱ፣ ምስ ኣስማት ናይ ሰባት ንኩሉ ኣጽንዓዮ። ከምኡ ኣይኮነን፣ ከምኡ ይርድኣንን እዩ ኣነ። መንእሰይ ታሪኹ ክፈልጥ ኣለዎ ክንብል ከለና። ንዓይ ንርእሰይ ምስዚ ኩሉ መጻሕፍቲ ጽሒፈ ግንጽል ኣቢልኩም ኣብ ገለ ገጽ ብክንደይ ዓመተ ምህረት እዩ ክስቶ ከምዝን ከምዝን ገይሩ ተትብሉኒ ባዕለይ ጽሒፈ ከለኹ ኣይዝክሮን እየ። መብዛሕትኡስ ኣይዝክሮን እየ። ሓንሳ ሓንሳ እዚ ሓፈሻዊ ፍልጠት ውድድር ገለመለ ክግበር ከሎ ዋይ ኣብኡ ተዝህሉስ ምተረፍኩ ነይረ ኣነ። ባዕለይ ጽሒፈዮ ከለኹስ ምተረፍኩ። ምኽንያቱ ኩሉ ክዝክሮ ኣይትኽእልን ኢኻ፣ ከይድካ ሪፈር ክትገብሮ ኣለካ። እቲ ከምኡ ዓይነት ምዝካር ናይ ዕለታትን ገለን ገለን እዚታት ነቲ ተገዳስነቱ ዘለዎ፣ ነቲ ዘንብብ፣ ነቲ ክመራመር ዝደሊ መብዛሕትኡ ግዜ ከምዚ ነጸረኣብ ንኣብነት ሕጂ ንኸምኡ ንዕኡ እዩ መብዛሕትኡ። እቲ መንእሰይ ብዛዕባ እቲ ዓበይቲ ፍጻሜታት ናይ ሃገር፣ ሃገር ዘበላ፣ ነዛ ኤርትራስ ኤርትራ ዘበላ ዓበይቲ ፍጻሜታት፣ ዓበይቲ ሓሳባት፣ ዓበይቲ ስምዒታት፣ ወንታት ብዛዕባኡ እዩ ክርዳእ ዘለዎ። ዓበይቲ ፍጻሜታት፣ ናጽነት ኤርትራ መዓስ መጺኡ? ብምንታይ እዩ ከ መጺኡ? ኤርትራ ኤርትራ መዓስ እያ ተባሂላ? ሽማ መዓስ ይወጽኡላ? ፈደሬሽን መዓስ እዩ መጺኡ? እዚታት ክፈልጦ ጽቡቕ ማለት እዩ። ግን ኩሉ እቲ ዲቴይልስ ይፍለጦ፣ ብኸምኡ ኣይንርኣዮ። ንሱ እዩ ዘህክዮ ነቲ መንእሰይ እውን። ዕለት ወዲ ዕለት መን ከጸንዖ ክውዕል እዩ? እቲ ዓበይቲ ፍጻሜታት፣ እቲ ዓበይቲ ሓሳባት፣ እቲ ዓበይቲ ስምዒታት፣ እቲ ዓበይቲ ወንታት፣ ብዛዕባኡ እቲ ምንቅስቓስ ናይ ታሪኽ፣ ምንቅስቓስ ናይ ስምዒት፣ ምንቅስቓስ ናይ ወኒ፣ ምንቅስቓስ ኣብ ግዜ ማለት እዩ፣ እቲ ጉዕዞ ብዛዕባኡ እዩ ክፈልጥ ዘለዎ። ንሱ እዩ እቲ ስምዒት ከሕድረሉ ዝኽእል። ስለምንታይ ከምኡ ዝብል ዘለኹ? ስምዒታት ዝብል ዘለኹ? ምኽንያቱ ሃገር፣ ሃገር ዝጭበጥ ኣካል ኣይኮነን፣ ዝጭበጥ ነገር ኣይኮነን። ሃገር ዶባት ኣለዎ፣ ዶባት ኣለዎ፣ ኣቑሑት ኣለዎ፣ ሃብቲ ኣለዎ፣ ሕርሻ ኣለዎ፣ ፈለጋት ኣለዎ፣ ገማግም ባሕሪ ክህልዎ ይኽእል ከምዚ ናህና። ንሱ ይኮነ ግን ንሃገር ሃገር ዘብሎ። ንሓደ ሃገር ሕላገትታት ኣለዎ፣ መንግስቲ ኣለዎ፣ ባንዴራ ኣለዎ፣ ሰራዊት ኣለዎ። ንሱ ይኮነን ግን ንሃገር ሃገር ዘብሎ። እሱ ደሓር ዝመጽእ ነገራት እዩ። ሃገር ምስ ቆመ ንሃገር ዘደልድል ነገራት እዩ። ምክንያቱ ኣብ ካልእ ቦታታት እውን መንግስቲ ኣሎ፣ ኣብ ካልእ ቦታታት እውን ኣብ ፈለጋት ኣሎ፣ ኣብ ካልእ ቦታታት ዕጨ እምኒ፣ ወርቂ፣ ሉል ኣሎ። ፍልይ ዝበለ ኣይኮነን እቲ እማን ኣብዚ ዓድና ዘሎ፣ ወይ እቲ ዶብ ንርእሱ ከማን ፍልይ ዝበለ ዶብ ኣይኮነን። ኣብ ካልኦት ሃገራት እውን ዶባት ኣሎ በብቕርጹ። ነቲ ሃገር ሃገር ዘብሎ እቲ ሰብ እዩ። እቲ ሰብ፣ እቲ ህዝቢ እዩ። ግን ህዝቢ እውን ኣብ ካልእ ቦታታት እውን ኣሎ። ኣብትሎ፣ ኣብትሎ፣ ኣብትሎ። ነቲ ሃገር ሃገር ዘብሎ እቲ ህዝቢ ኣብ ሓደ ሓሳብ፣ ኣብ ሓደ ስምዒት፣ ኣብ ሓደ ወኒ ምስ ዝጥመር እዩ። ስለዚ ረቂቕ ነገር እዩ። ሃገር ረቂቕ እዩ። ሃገራውነት ኣዝዩ ረቂቕ እዩ። ቀሊል ነገር ኣይኮነን ንኽትርድኦ። ሃገራውነት ረቂቕ እዩ። ሃገር ረቂቕ እዩ። ዝጭበጥ ዝተሓዝ ዶብ፣ እምኒ፣ ህንጻ፣ እዚ ኣይኮነን። ሰብ ግን ሓደ ዓይነት ኣተሓሳስባ ዘለዎ፣ ሽዑ እዩ ሃገር ሃገር ዝኸውን። ሰባት ኣብ ርሑቕ ቦታታት ብዶብ ዘይራኸቡ፣ ብሃይማኖት ዘይራኸቡ፣ ብቋንቋ ዘይራኸቡ፣ ብጉርብትና እውን ዘይራኸቡ። ሓደ ባርካ ኣሎ፣ ሓደ ኣብ ደቡባዊ ቀይሕ ባሕሪ ኣሎ፣ ሓደ ኣብ ሳሕል ኣሎ፣ ሓደ ኣብ ሰምሃር ኣሎ፣ ሓደ ኣብ ሰራየ ኣሎ፣ ሓደ ኣብ ገለ ኣሎ፣ ሓማሴን ኣሎ። እዞም ኩሎም ሰባት እዚኣቶም ግን ተራኺቦም ዘይፈልጡ ሓደ ሃገርነት፣ ሓደ ስምዒት የሕድሩ። ሕጂ እቲ ስምዒት እቲ እዩ ሃገር ዝበሃል። እታ ስምዒት እቲኣ ሃገር እትበሃል። ካብቲ ኩሉ ካልእ ዘሎ ዕፀ እምኒ፣ ካብቲ ኩሉ ካልእ ዘሎ ዶባት፣ ካብቲ ኩሉ ካልእ ዘሎ ኣብ ፍላጋት፣ ካልእ ባሕርታት ፈልዩ እዚኣ እያ እታ ናተይ ሃገር ዝብል ህዝቢ ብስምዒት እዩ ዝራኸብ ዘሎ ማለት እዩ። ረቂቕ እዩ ማለት። ረቂቕ እዩ፣ ኣዝዩ ረቂቕ እዩ። ብዙሓት ፈላስፋታት፣ ብዙሓት ጸሓፍቲ፣ ብዙሓት ናይ ታሪኽ ተመራመርቲ ንሃገር ዲፋይን ክገብርዋ ፈቲኖም፣ ክገልጽዋ ሃገር እንታይ እያ ክገልጽዋ። ክገልጽዋ ፈቲኖም ኣይኮነሎምን፣ ኣይከኣልዎን። ሓደ ኤሪክ ሆብስባውም ዝበሃል ዓቢ ጸሓፋይ ንሃገር ዲፋይን ክገብራ ፈቲነስ ኣብያትኒ እዩ ዝብል እዩ። ምኽንያቱ ስምዒት እያ፣ ደሓር እያ መጺኣ ኸኣ። ደሓር እያ መጺኣ። ኣብ መወዳእታ ናይ 18 ክፍለ ዘመን ማእኸል ዳርጋ 200፣ 250 ዓመት እዩ ዘለዋ ዕድሚኣ እታ ሃገር ትበሃል። ከም ኣምር ማለት እዩ፣ ከም ስማዕ፣ ከም ሓሳብ፣ ከም ክውንነት ሽዑ እያ መጺኣ። ጥልያን ዝገዝኣና ንዓና ኣብ መወዳእታ 1880ታት ቀቅድሚ ንዓና ምግዝኡ ብበዓል ጋሪባልዲ፣ ማሲኒ ገለ ዝበሃሉ ዓበይቲ ሃገራውያን ኣቐዲሞም ሃገራውያን ዝኾኑ ናይ ጥልያን ሃገራውነት ዝሰፈሮም ብኣኣቶም እያ ተኣኻኺባ ሃገር ኮይና እምበር ቅድሚኡ ዝተፈላለያ ንግስነታት እያ ነይራ ፋሕ ዝበላ። ናይ ኔፕልስ፣ ናይ ገለ፣ ናይ ኮርሲካ፣ ናይ ሲቺልያ፣ ናይ ገለ፣ ናይ ገለ ነይሩ። ንኩለን ሓይሊ ብሓይሊ ጠሚሮም ሃገር ገይሮመን። ጀርመን ቢስማርክ ኣብ 1800 ኣብዚ ስክራምብል ፎር ኣፍሪካ ዝበሃል ኣፍሪቃ ምምቕቓል ዝተገብረሉ ሽዑ ብላድ ኣንድ ኣየርን ይብል እሱ ባዕሉ ብሓፂንን ብደምን እዩ ሓንቲ ሃገር ገይርዋ እዛ ጀርመን ንፈልጣ ጀርመን። እዚ ሕጂ እዚ እቲ ሓሳብ እዩ ዘብሎ። ሕጂ እዚ መንእሰይ ታሪኹ ክፈልጥ ኣለዎ ክበሃል ከሎ ብቐዳምነት እታ ሃገር እንታይ ማለት ከም ዝኾነ፣ ምስቲ ህዝቢ እንታይ ዓይነት ርክብ እዩ ዘራኽቦ ዘሎ፣ ዘጣምሮ ዘሎ ክፈልጥ ክኽእል ኣለዎ። እቲ ዓበይቲ ነገራት እየ ዝብል ዘለኹ ሕጂ። እቲ ዓበይቲ ነገራት። እዚ ምንቅስቃስ ናይ ግዜ ኢለኩም ኣንቲ ምንቅስቃስ ናይ ሓሳባት ከመይ ኢሉ እዩ ዝመጽእ? ሓደ ሃገር፣ ሓደ ህዝብስ ከመይ ገይሩ ሃገራዊ ዝኸውን? ሃንደበት ድዩ ከምዚ ገይሩ ኣምላኽ ዱብ ዘብለሉ እቲ ሃገራውነት? ብኸመይ እዩ? ብዙሓት ሕጂ ነዚኣ ክፈትሕዋ ብዙሕ ፈቲኖም። ሓደ ቤኔዲክት ኣንደርሰን ዝበሃል እዩ ሕጂ ቁሩብ ኣብዚ ናይ ስነ ጽሑፍ ዓለም ደሓንኩም ዝበለት መግለጺት ረኺቡ ዝበሃል። እሱ እንታይ እዩ ዝብል? ሓደ ህዝቢ ብዝተፈላለየ ምኽንያት፣ ብዝኾነ ይኹን ምኽንያት ኣብ ሓደ መድረኽ እንተ ደኣ ኣነሲ ከምዚ እየ፣ ሓደ ህዝቢ ብዝተፈላለየ ብሄራት ክኸውን ይኽእል ከም ዝለና ኣብ ሓደ መድረኽ ንሕናሲ ሃገር ኢና፣ ሓደ ኢና። ነዛ ሃገር እዚኣ ከኣ ክንሞተላ፣ ክንቀትለላ ጥራሕ ዘይኮነሲ ክንሞተላ እውን ድልዋት ኢና ዝብል ዝበዝሕ ህዝቢ ዘለዎ ሓደ ቦታ እንድሕር ተፈጢሩ ሃገራውነት ተፈጢሩ ማለት እዩ። ነዚ ክትዓግቶ ኣይትኽእልን ኢኻ እዩ ዝብል። ሃገርሲ ሓደ ናይ ሓሳብ ማሕበረኮም እዩ። ናይ ሓሳብ ማሕበረኮም እዩ እምበር ኣካላዊ ምትእኽኻብ ጥራይ ኣይኮነን እዩ ዝብል። ሕጂ ነዚ ክንርድኦ ኣሎና እዩ ዝብል ኣነ። ኣመጻጽኣ ናይዚ ከምዚ ዝመሰለ ሃገራውነት እንተ ደኣ መንእሰይ ዘይፈሊጥዎን ዘይተገንዚብዎን ሓደገኛ ነገራት ክፍጠር ይከኣል። መንእሰይ ታሪኹ ክፈልጥ ኣለዎ ክበሃል እንከሎ፣ እቲ ነታ ናቱ ሃገራውነት ካብቲ ካልእ ሃገራውነታት ዝትፈልያ ምኽንያት ከለልያ ክኽእል ኣለዎ። ነዚኣ ከኣኒ ኣብ ታሪኽ እዩ ዝረኽባ። ኣብ ታሪኽ፣ ምኽንያቱ ብታሪኽ እዩ ሃገር ዝምዕብል። እንተ ደኣ ሓደ መንእሰይ፣ መንእሰያት ናይ ሓደ ሃገር ብዛዕባ ሃገሮም እኹል ኣፍልጦ፣ ብዛዕባ ኣመጻጽኣ ናይ ሃገራውነቶም እኹል ኣፍልጦ ዘይብሎም ኮይኖም፣ ነቲ ሃገር ክሃሲ ዝኽእል ሓደገኛ ኩነታት ክፍጠር ይከኣል እዩ። እዚ ኸኣ ኣብ ታሪኽና ምስኩር እዩ። ሕጂ ናብኡ ቁሩብ ሕጽር ኣቢለ ክገልጽ እሞ ድሓር ብሕቶን መልስን ከነማዕብሎ ንኽእል ኢና። ምናልባት ተስፋ ገብር ንጹር ክህሉ ዝዛረበኩም ዘለኹ። ጣልያን ንኤርትራውያን ጸቒጡ፣ ትምህርቲ ከልኪሉ፣ ፖለቲካዊ ውዳበ ይኹን ፖለቲካዊ ኣተሓሳስባ፣ ፖለቲካዊ ክትዓት ከም ዘይገብር፣ ከም ዘይህሉ ገይሩ እዩ ጨፍሊቑ ሒዝዎ። ካብቲ ግዝኣት ጣልያን ዝወጸ መንእሰይ፣ መብዛሕትኦም ካብ መንእሰያት እዮም ነይሮም። እዞም ዓበይቲ ኢልና ንዛረበሎም፣ ኣቦይ ወልደኣብ፣ ተላ ባይሩ፣ ኣስፍሃ ወልደሚካኤል፣ ኢብራሂም ሱልጣን፣ ዓብዱልቃድር ከቢረ፣ ገለ ኢልና ንዛረበሎም ሰባት፣ ኣብ 1941 እቶም ዝዓበዩ ካብኣቶም በዓል ኣቶ ወልደኣብ ደቂ 36 ድዮም ነይሮም። በዓል ሸኽ ኢብራሂም ሱልጣን ወዲ 30 ዓመት ድዮም ገለ እዮም ነይሮም። ስለዚ መንእሰያት እዮም ነይሮም። ኣነ መንእሰይ ካብ ኮንኩስ ንሳቶም ዕፅፊ ትሕተይ ማለት እዩ። ደቀይሲ መንእሰያት ይበሃሉ ነይሩ ኣብቲ ግዜ ማለት እዩ። ኣብቲ ግዜ እቲ ሕጂ 1941 ጣልያን ምስ ወፀ፣ እቲ ናይ መጀመርታ ስምዒት ናይ መንእሰያት ኣዝዩ ንጹህ፣ ጥዑም፣ ንተሓቋቆፍ ዝብል እዩ ነይሩ። ንተሓቋቆፍ፣ ቀልጢፍና ንተሓቋቆፍ፣ ኣሕዋት ኢና ዝብል ነይሩ። ኣሕዋት ኢና፣ ዝፈላልየና ነገርሲ የለን። ኣስላምና ክርስትያንና፣ ቀዳማይ ነገር ኣብ ታሪኽ ኤርትራ ኣስላምን ክርስትያንን ተፈላልዮም ነንሕዶም ተዋጊኦም ዓብዪ ውግእ ተገይሩስ ቅርሕንቲ ባእሲ ገለመለ ገመለ ዘለዎ ነገር ተራእዩ ኣይፈልጥን እዩ። ሓደ ዓብዪ ኣድቫንቴጅ ናይ ኤርትራ እዚ ምዃኑ ክንግንዘብ ክንክእል ኣለና። ኣብ ታሪኽ ናይ ኤርትራ ኣነ ብወገነይ ተመራሚረ ብዝፈልጦ ሃይማኖት ዝመሰረቱ ውግእ ናይ ክርስትያንን ኣስላምን ዓብዪ ገጅፍ ምቅትታል ዘለዎ ቅርሕንቲ ዝፈጥር ኣነ ብወገነይ ኣይፈልጥን። ሕጂ ንሳቶም ኣብ 41 ነዛ ነገር እዚኣ ይጸቕጡላ ነይሮም ኩሉ ሻዕ። ኣሕዋት ኢና። እታ ማሕበር ፍቕሪ ሃገር ትበሃል ምስ ተፈጥረት እውን፣ እታ ማሕበር ፍቕሪ ሃገር ንመሰላት ናይ ህዝቢ፣ ፖለቲካዊ ዝንባሌ ዘይብላ ንመሰላት ናይ ህዝቢ ትጣበቕ ስለ ዝነበረት፣ ልክዕ ምስኡ ከኣቶም መንእሰያት ዝደፍእሉ ዝነበሩ ንሓድነት እዩ፣ ንሓደ ንምዃን፣ ንሓድነት፣ ንፍቕሪ። ኣብቲ መጀመርታ ዝፀሓፍ ዝነበረ ጋዜጣዊ ናይ ኤርትራ ሰሙናዊ ጋዜጣ ዝበሃል ብዓረብኛን ብትግርኛን ይፀሓፍ ነይሩ። ኣብ ክልቲኡ ዘሎ ትሕዝቶታት ክንሪኦ ከለና ከምኡ እዩ። ንፋቐር፣ ንፋቶ፣ ንሕና ኣሕዋት ኢና፣ ከምዚ ዝብል እዩ ነይሩ። ክሳዕ ፖለቲካ ዝኣትዎ። ፖለቲካ፣ ኣተኣታትዋ ናይ ፖለቲካ ሕጂ መብዛሕትኡ ብቐዳምነት ዝመጽእ ናይ ኦርቶዶክሳዊት ቤተክርስትያን ኣቡን ዝነበሩ ኣቡነ ማርቆስ ብናቶም ምኽንያት መሬት ወሲዱሎም ስለ ዝነበረ ጣልያን፣ እሞ እንግሊዝ ከኣ ክመልሰሎም ከም ዘይኮነ ስለ ዝተረድኡ ኢትዮጵያ ትሕሸና ዝብል ጭርሖ ኣምጺኦም። ምስኦም ከኣ ብዙሓት ካብቶም ዓበይቲ ዝበሃሉ ዝነበሩ ኣብቲ ግዜ እቲ ደቂ ከበሳ መብዛሕትኦም፣ ግን ገለገለ እውን ደቂ መታሕት እውን ምስኣቶም ዝሓወሱ ኢትዮጵያ ትሕሸና ዝብሉ ነይሮም። እዞም ኣብ መታሕት ከምኡ ዝብሉ ዝነበሩ ሕጂ እቲ ናይ ትግረን ሽማግለን ግርጭት ይበጋገስ ስለ ዝነበረ ኣብ ጥልያን እውን ጀሚሩ ነይሩ። ድሓር እውን ምስ መጸ እቶም ሽማግላይ ዝበሃሉ፣ እቶም መሳፍንቲ ዝበሃሉ እቲ ረብሓና ካብ ኢትዮጵያ ኢና ንረኽቦ ዝብል ሓሳብ ስለ ዝነበሮም ናብኡ ገጾም ግዒዞም ምስቶም ሕብረት ዝብሉ ዝነበሩ ካብ መጀመርታ ዝተሰለፉ ነይሮም እዮም። ገሊኦም ከዓ ከምኡ ስለ ዝኣመኑ። እዚ ሕጂ ነቲ መንእሰይ ኣብቲ ግዜ እቲ ስቕ ኢልካ ንመራሒኻ ምኽታል ስለ ዝነበረ ነቲ መንእሰይ ቁሩብ ከመቓቕሎ ጀሚሩ። እቲ መጀመርታ ዝነበረ ንጹህ ናይ ሓድነት ስምዒት ክመቓቕሎ ጀሚሩ። ናብ ኢትዮጵያ ንኺድ ክበሃል ከሎ ኢትዮጵያ ከኣ ዝመሓለት ክርስትያናዊት ኦርቶዶክስ ሃገር ስለ ዝነበረት እቲ ኣብዚ ዝነበረ እስላማይ ወይ ወሲዶም ኣብኡ ሲ ከምቶም ኣብ ኢትዮጵያ ተጨፍሊቖም ዝነበሩ ኣስላም ከምኡ ክገብሩና እዮም ዝሓስቡ ዘለዉ ዝብል ስግኣት ይፍጠር ኣብ መንጎ እቶም ኣስላም። ምኽኑይ እዩ። ኣብ ኢትዮጵያ ከድና ክንጭፍለቕ ኢና። ሕጂ እቲኣቶም ከኣኒ ንበይኖም ክኾኑ ይፍትኑ ኣለዉ እዞም ኣስላም። ስለዚ ኣዕራብን ገለን ዓዲሞም ኣብዚ ንኤርትራ እስላማዊት ክገብርዋ እዮም ዝብል ስብከታት ስለ ዝጀመረ እቲ መንእሰይ እቲ መጀመርታ ዝነበረ ንጹህ ምልጋቡ እናተፈናተተ ኸይዱ። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሃዲድን ናትና ኣይኮነን፣ ናትና ኣይኮነን። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሃዲድን ናትና ኣይኮነን፣ ናትና ኣይኮነን። የማን ጸጋም ጉዕዞ ላዕሊ ታሕቲ ስነ ሓሳብ ውዲት እቶም ኣምሰልቲ። ቀንዴል ፍትሒ ኣብ ገኑ ሓቢኡ ጠሚትና ወፂኡ ካብ ደንቦ። ንገዛና ገብራ ገዙ፣ ንገዛና ገብራ ገዙ፣ ንገዛና ገብራ ገዙ፣ ጠሚቱና ወፂኡ ካብ ደንቡ። ምስ መጸና ባየ ሃሪፉ ቀላየ ኣኽቲቱ ቃፍላየ። ዓይኑ ምስ ሰጠጠ ዓይኒ ጸላትና ገጢምናዮ ንእምበር መዓስ ተዛኒና። ጋሕጋሕ ምስ ወፈረ ደረትና ክደፍእ ድሎ ኢልና ብሓባር ሓዊ ከነጥፍእ። ዋላ እኳ ሽሕ ግዜ ክፉእ ተተላዕጠ ተፋንዩ እንሆ ሓንቲ ከየስለጠ። ከምቲ ሕሉፍ ዛንታ ናይ ኣቦ ቀንዴል ፍትሒ ኣቦኑ ሓቢኡ ጠሚቱና ወፂኡ ካብ ደንቡ ንገዛና ሕደራ ገዝኡ። ዓይኒ ሓሳብ ዓይኒ ተጻባይ ዓይንና ኣንቂሩ ከጸልምት መጻኢ ሓይሊ ጸልማት ገይሩ ቅድመ ኩነት ምስ መጻና ስዒርና ሳላ ድልውነት ድልውነትና ድልውነት ድልውነትና ድልውነት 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 ዝሃበና ህላውነት ድልውነትና ድልውነት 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 ዝሃበና ህላውነት። ድልውነትና እንድዩ ማእከል ስሕበት ናትና ዕዮ ክፍልና እንድዩ ዕዮ ኩልንትና ወትሩ ኣብ ተጠንቀቕ ወትሩ ኣብ ተዳሎ ዓጋም ተጎስጊስካስ ማስ ድቃስ ኣሎ። ወትሩ ድሉው ድሉዋት ሓደ መስርዕ ኮይንና ሰጊርናዮ እምበር ኩምራ ጸገማትና ወትሩ ኣለና ኣብ ገስጋስ ክብርታትና ምንጋስ ነገርና ዝደሊ ብድለው ገጢምና ዘያተዳለዩ ዘያተዳለዩ ክብርታትና ዘሎ ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ኣብዚ ናትና ቀጽሪ ኣብዚ ናትና ምንባር ድሕሪ ሓሳብ ምፍሳር ምኻድ ኢና ኣብ ተግባር። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ወትሩ ኣለና ኣብ ገስጋስ ክብርታትና ምንጋስ ነገርና ዝደሊ ብድለው ገጢምና ዘያተዳለዩ ዘያተዳለዩ ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ከም ትማልን ሎምን ጽባሕ እውን ተኾነ ዝዳለ ዜጋ እምበር የብልናን ዝዛነ። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን።